ታንክ ዩ ጋሻና። ሆፕ ቱ ላቭ ኣለኻ ዶ? ሆፕ ቱ ላቭ፣ ተስፋ ንፍቕሪ። ሆፕ ኣለኻ ዶ? ሆፕ ተዘየለኻ ንቕድሚት፣ ንቕድሚት ኣለኻ? እዎ፣ ኣለኹ፣ ኣለኹ። ሆፕ ክሳብ ዝመጽእ እሞ ንበል። ኦኬ፣ ሕራይ፣ ክሳብ ሆፕ ዝመጽእ ኣባኻ እንታይ ኢሉ፣ ኣነ ሓንቲ ዘላትኒ ኤግዛምፕል ሲ ኣይፈልጦን እየ እሞ ላቲን ኣሜሪካ ኣይፈልጦን ዘሎ መስለኒ ሰሎሞን። ገና ሪሰርች እንተገበርካ እንተጽናሕካ ዝሓሸ እዩ። ቀላል ኤግዛምፕል ሲ ናይ ኒካራጋዋ እየ ክበካ፣ ኣብ መንጎ ሳንዳኒስታን እቲ ካልእ ናይ ተቃውሞ ሓይልታትን ዝኸይድ ዝነበረ ኲናት እየ ከምጻልካ። ኲናት እዩ ተኻይዱ። ምክንያቱ ብዙሕ ግዜ ሲ ከም ውሽጣዊ ኲናት ኣብ ውሽጢ እቲ ሕብረተሰብ ዝኸይድ ዝነበረ ሲቪል ዎር ተባሂሉ ይጥቀስ። ዋላ ጉግል ግበር ክትሪኦ ኣብ ኒካራጋዋ እንታይ እዮም ገይሮም መስለካ? ነቲ ስልጣን ዝሓዘ ብብረት ክቐትልዎ እዮም ፈቲኖም። ነቲ ሰብሲ ክቐትልዎ ፈቲኖም። ምክንያቱ ክፈትሖም ስለ ዘይከኣለ፣ ነቲ ምግስጋስ ናይቲ ሃገር፣ ነቲ ዝድለ ዝነበረ፣ ካብ ህዝቢ ዝጥለብ ዝነበረ ስለ ዘይገበርዎ ክቐትልዎ እዮም ፈቲኖም። ስለዚ ሰሎሞን እንታይ ምሓሸ መስለካ? ቁሩብ መጽናዕትታት እንተገበርካ፣ ብፍላይ ኣብ ላቲን ኣሜሪካ ዝምልከት ነገራት መጽናዕቲ እንተገበርካ ይሓይሽ። ኣብ ኮስታሪካ ክትሪኦ ፈትን፣ ዋላ ጉግል ግበር። ከመይ እቲ ጉዕዞ ካብ መጨረሻ ካብ ምንታይ በጺሖም? ስለ ዝረብረቡ በቲ ኲናት ኣብ ምንታይ እዮም ኣትዮም መስለካ? ኮስታሪካ ሕጂ ከም ሃገር እንተ ደኣ ትሪኣ ሃሊኻ፣ እታ ኣብ ዓለምና ብረት ዘይብላ ሃገር እያ። ብረት ዘይብላ ሃገር እያ። እንታይ እዮም ኢሎም? ጸጥታና ክንሕሉ ኢና። ግን ሚሊታሪ፣ ሓደ ሚሊታሪ ኦርጋናይዜሽን ኣይንቐውም ኢና፣ ኢንስቲቱሽን ኣይክህልወናን እዩ ኢሎም ጸጥቶም ጥራይ ክኸዱ እዮም ፈቲኖም ገይሮም። ምክንያቱ ስለ ዝረብረቡ፣ እቲ ኲናት ስለ ዘረብረቦም ኣብ ከምዚ ደረጃ በጺሖም። ስለዚ እንታይ ማለት ይመስለካ ሰሎሞን? ናትካ ኣርጉሜንት ንሰላማዊ ሰልፍ፣ ሰላማዊ ፍታሕ ከተናዲ እንከለኻ መጽናዕትታት እንተገበርካ ብክልቲኡ ሸነኽ ሰላማዊ ቃልሲ። ሕጂ እንታይ ክብለካ ደልየ መስለካ? እታ ሓንቲ ዘላትኒ፣ ኣነሲ እንተበልኩኻ ንኢሳያስ ክቐትሎ እየ እንተ ኢለካስ፣ ኖ፣ ኣነ ብሰላማዊ ቃልሲ ስለ ትቃለስሲ ንኢሳያስ ክቐትሎ የብልካን። ሰላማዊ ፍታሕ እየ ዝደሊ። ነብስኻ ከይደ ብኤርትራ ክቃለስ እየ፣ ምስቲ ኣብ ኤርትራ ዝቃለስ ዘሎ፣ ኣብ ውሽጢ ዝቃለስ ዘሎ መንእሰይ ተሓዊሰሲ ጉሪላ ፋይቲንግ ከካይድ እየ ኣብ ውሽጢ ከተማ፣ ከምቲ ፈዳይናት ዘካይድዎ ዝነበሩ እንተ ኢለካስ፣ ኖ፣ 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 እዚ ኣየዋጽኣናን እዩ። ብዝተኻእለ መጠን ሰላማዊ ጥራይ ነዚ ቃልሲ እዚ ንምርሓዮ። ምክንያቱ ጽገና እየ ዝደሊ ኣነ ዲኻ ክትብለኒ? ሕቶ እያ፣ መልሰለይ። ኦኬ፣ ጽቡቅ ትምህርቲ። ቤዚክሊ እንታይ መሲሉካ እቲ መጽናዕቲ እኮ ማን ኣይትስሓቅ፣ ሓራይ ስሒቅካ ግን ማለት ከምዚ ምቅጫጭ ገለ ኣይትግበር። ክትመልስ ከለኻ ሲሪየስ ገለ። ኣንታ ንቅድሚት በጃኻ እባ። ደሓን፣ ደሓን። ይቕሬታ፣ ኣነ ገሊለ ጸኒሐ። ንቕድሚት እንታይ ድዩ መሲልካ ጋሻ ኣብ ሩም ክቡር እዩ፣ ኖ? ንሕና ዲቤት ኣይኮናን ኣምጺናካ ዘለና። ሕቶ ሓቲትካ ይስሓቕ፣ ይፍትሕ፣ እዚ ንዕኡ ዝምልከት እዩ። ስለዚ ኣድሚን ካብ ዘሎ ኣድሚን እዩ ክውጅሆ ዝግባእ። ይቕሬታ፣ ኣይትሓዘና። እታ ዝገበርካያ ጌጋ እያ፣ ክቡር ሓው። ናባኻ ክቡር ሓው ፍኖት። ኦኬ፣ ስማዕ ኣለኹ ድየ? ስማዕ ተለኹ ሓደ ሓደ ግበሩለይ። ምስሓቕ ደኣ እሞ መዓስ ሕማቕ ኮይኑ ክጉህ ዲኻ ደሊኻ እንዳ ከይሰሓቕካ እሞ ናብራ የለን። ኤኒወይ፣ ናይ ኮስታሪካ፣ ከምቲ ዝበልኩኻ እዩ። ናይ ኒካራጓ ኸኣ ብሓጺሩ እቲ ዝበልካዮ እንድዩ። እሱ እንታይ ኣምጺኡ መሲሉካ? ናይ በዓል ዳንኤል ኦርቴጋ ክስታይ ኣምጺኡ። ኣብዚ እዋን እዚ እውን ንዕኡ ጌጋ ከም ምዃኑ ፈሊጦም ሕጂ ብዘይጎነጻዊ ቃልሲ ይቃለሱ ኣለዉ። ነዚ ከማን ክኽእልዎ ኣይከኣሉ። ምኽንያቱ በዓል ዳንኤል ኦርቴጋ ኣስፋሕፊሖም ጸኒሖም ማለት እዩ። ኣስፋሕፊሖም ጸኒሖም ነቲ ዘይጎነጻዊ ቃልሲ ዓንቂፎም እዮም። ብዙሕ ምኻድ ኣብይዎም እዩ። ግን ካባይ ንላዕሊ መጽናዕቲ ዝገበርካዮ እንድሕር ኣሎ ኮይኑ፣ ፕሊዝ፣ ኣብቲ ዘለኻዮ እውን ኣነ መጺአ ክሰምዕ ድልው እየ። ምኽንያቱስ ኣነ ልዕሊ ሰበይ ፈላጥ እየ ወይ ልዕሊ ሰበይ ትምህርቲ ኣለኒ ይብል የለኹን። እታ ዘላትኒ ንእሽተይ ዓቕሚ ግን ነቶም ኣሕዋተይ መንእሰያት የካፍሎም ኣለኹ። ስለዚ ኣይትፈልጥን ኢኻ እንድሕር ትብለኒ ኣለኻ፣ ትኽክል ኣለኻ። ብዙሕ ፍልጠት የብለይን ኣነ። ካባይ ንላዕሊ ዝፈልጥ ግን፣ ዝገርመካ ብዙሕ ሰብ ኮንታክት ገብረኒ እዩ። ኣብቲ ፍልጠት ይልግሰለይ፣ ኣብቲ ዓቕመይ የበርክቶ የህብትሞ እዩ ማለት እዩ። ከምኡ ተገበርካ እውን ኣነ ይምፀላእኹን ማለት እዩ። ካብቲ ናትካ ፍልጠት ከም ዝርእየካ ዘለኹ። ካልእ ግን እንታይ መሲልካ፣ ንኢሳያስ ክቆትለ እየ ዝበለ ሰብሲ እንታይ ኣይተብልን ዲኻ ዝበለ፣ ከምኡ እንድሕር ኢልካ ንስኻ ኣነ ኩዴታ ገይረ ንኢሳያስ ክቆትለ እየ ከልግሶ እየ እንድሕር ኢልካ ትፈግኣኒ ኢኻ ዘለኻ፣ ትሕሱ ኢኻ ዘለኻ። ዝገብር ነዲ ነገር ኣበይ ኣለዉ እቶም ህዝባዊ ተጋድሎ ሓርነት ኤርትራ ዝበሃል? ክንደይ ዓመት ዲና ተጸቢና? 18 19 ዓመት መመላእታ ከምዚ ክግበር ኣሎ ቅተል እዩ ተባሂሉ። እዚ ኣይትሳተፍ ኣይትንጠፍ ስቕ ኢልካ ተጸበ ዝዓይነቱ መልሲ ጥራይ። እቲ ዝገብር ብከምዚ ዓይነት ብረት ዝገብር ገለ መለ ብሕቡእ ብምስጢር ብገለ ጥራይ ዝኸይድ። ከምኡ ገይሩ ከማን ወላ ሓንቲ ዝረኣናዮ ነገር የለን ስጋብ ሕጂ። ስለዚ ኣብ ዘየለ ነገር ምትውታው፣ ኣብ ዘየለ ነገር ምክታዕ ትርጉም የብሉን። ኣብቲ ዘሎ ተበልና ይሓይሽ። ኦኬ፣ ታንክ ዩ። ስማዕ ኣለኹ ዶ? ታንክ ዩ። ኢሳያስ ክቐትል ዝደልየ ኣነ ከማን 20,000 ኣዋፂአ ኣለኹ። ካብኡ ከዓ ክውስኸልኩም እየ። ካብ ናይ ካልኦት በዓል ኣዝማሪኖ ከዓ 50,000 ውስኹ ኮኑ። እዋ ጥራሕ እታ ስራሕ ስርሕዋ እምበር ፀገም ኣይኮነን። ሆፕ ቱ ላቭ፣ ሆፕ ቱ ላቭ። እዋ ድሮ 70 በፂሐ እንድያ። ንዓን ሓድነትና ክውስኻለ ማዕረ ገለ ኣጆኹም። ገለ 200-300,000 ክትክፈሉ ኢኹም። ሆፕ ቱ ላቭ ኣለኻ ዶ? ሆፕ ቱ ላቭ እንድሕር ደየለኻ፣ ንቕድሚት እዛ ምትልላኽ ገዲፍካ ኣብ ሕቶኻ ኣቶ ሓውና። ምትልላኽ ገዲፍካ ኣብ ሕቶ ኣቶ። ዱርፎ ኣበይ ደኣ ኣላ እዛ ኢድካ? ኣይመለሰለይን። እንታይ ይመስለካ? ሓደ ሰብሲ ኣብ ኤርትራስ ሓይልታት ኤርትራ ኣለውና ነው። እዚ ኣገልግሎት ኣለና፣ ሰራዊት ካብ ህዝባዊ ግንባር ሓንቲ ኤርትራ ኣለና። ኩዴታ ክግበር ይከኣል እዩ። መንግስቲ ምግልባጥ ስጉምቲ ክውሰድ ይከኣል እዩ። ሕጂ እወ፣ ንሱ ክውሰድ ይከኣል እዩ። እቲ ንዕኡ ዝመርሑ ኣለዉ ማለት እዩ። ንሱ ዝቃለሰሉ ዘሎ ባይታ እወ፣ ሕጂ ነዚ ኣነ ሰላም ባይታ እየ ሒዘ ዘለኹ። ይብለና። እዚ ዝብል ዘለኹ ሕጂ እቲ ሓይሊ መንእሰይ ክትሕዘኒ ፈትን። እንታይ ይብል ኣለኹ ሲ ክትሕዘኒ ፈትን። ትኽሉ መሓሪ ኢልካ እኮ እዩ እሱ። እንታይ ኢልካ ንኺድ፣ ንቕድሚት ሓወይ፣ እቲ ክግበር ኣለዎ ዝበሃል። ማን ትኽሉ መሓሪስ ውረድ ይብለኒ ኣሎ። ስለምንታይ እየ ክወርድ? ሕቶ ኣለኒ፣ ሕቶ ሓትት ኣለኹ። ሰብ ይሓትት የለን፣ ኣነ ሓትት ኣለኹ። ንምንታይ ኢኻ ውረድ ትብለኒ ዘለኻ? ደሓን ሕጂ ምሳይ እንዲኻ ዘለኻ፣ ሕጂ ምሳይ ኢኻ ዘለኻ። ስማዕ እሞ ክቡር ሓውና፣ እንታይ ኢሉካ መስለካ? እንታይ ኢሉ መሊሱልካ ጋሻ? ሓይሊ መንእሰይ ይብለካ ኣለኹ መስለካ ኣሎ። እታ ንስኻ ክትገብራ ትኽእል ነገር ኣላ ኮይና ክትገብራ ትኽእል ኢኻ። ክምልስ ኣለ፣ ደሓን ጽቡቅ ጌርካ ብርሃለይ ሕጂ። እወ፣ ኦኬ፣ ኣላ፣ እታ ሕቶ ስማዕ ኣለኹ ደ? ጽቡቅ ጌርካ። ስማዕ ኣለኹ። ኦኬ። ኦኬ፣ ናይ መወዳእታ ከብርሃሉ እሞ ኣብቲ ነጥብታትና ክንኣቱ። እንታይ መሲሉካ ክቡር ሓው? ይብለና ኣሎ። ነቲ ስርዓት ከልግስዎ ብሓይሊ ማለት እዩ። ካብቲ ኣብኡ ምስኡ ዘለዉ ሓይልታት ጥራይ እዮም ክኾኑ ዝኽእሉ። ካብ ኢትዮጵያ ተላኢኾም ይክእሉ፣ ካብ ጀርመን መፂኦም፣ ካብ ኤውሮጳ መፂኦም ክኾኑ ይክእሉ። ካብቲ ስርዓት ዘሎ ኮይኖም እዮም ከልግስዎ ዝኽእሉ። እዞም ሰባት እዚኣቶም ከልግስዎ እንድሕር ኮይኖም ከዓ ኣነ ዝሳተፎ ቃልሲ ኣይኮነን ማለት እዩ። ኣነ ዝሳተፎ ቃልሲ ተዘይኮይኑ ከዓ ሓደገኝነቱ ኣዝዩ ላዕሊ እዩ። 95 ሚእታዊት ንሳቶም ኣብቲ ስልጣን መፂኦም እውን ከም ኢሳያስ ከም ዝኾኑ ፍሉጥ እዩ። ስለዚ ዝኾነ ይኹን ኤርትራዊ ክሳተፍ ክኽእል ኣለዎ ኣብቲ ናይ ለውጢ መስርሕ እየ ዝብል ዘለኹ ኣነ። ንሳቶም ክገብሮ ተኮይኖም ዳ ብዘይ ናተይ ድሌት እንድዩ፣ ፈትየ ከይፈተኹ ስኢለ ክርእየ ወይ ክቕበሎ እየ ወይ ከዓ ኣብዛ ዘለኹዋ ኮፍ ክብል እየ ማለት እዩ። እምበር ኣብዚ ኮይነ ከጣቕዕ እውን ኣይክእልን እየ። ግን ለውጢ ክመፅእ እንድሕር ኮይኑ ህዝቢ ክሳተፎ ክኽእል ኣለዎ። ህዝቢ ዋላ ንሳቶም እንድሕር ኣለዉ ኮይኖም ብናይ ድሌት ህዝቢ ክኸውን ክኽእል ኣለዎ። This is non-violent revolution። ወዲኣ ኣለኹ ምስለኒ፣ ኣሕፂረ ኣብሪሄልካ ኣለኹ። ካብዚኣ ንላዕሊ ተዘይበሪሃ ግን ዋላ ፕራይቬት ርኸበኒ፣ ደሓን ፀገም የለን። ኣብዚ እተን ነጥብታት ክንዛረበለን ሕጂ ኣብቲ ክስታይ ተኣትና ፅቡቅ እዩ። ኦኬ፣ ታንክ ዩ። እዚ እኹል እዩ። ካብዚ ንላዕሊ እኮ ከዓ እቲ ሕቶ ክንቅበሎን ዘይክንቅበሎ እቲ መልሲ ይምለስ ኣሎ። ክቡራት ኣሕዋት፣ ግን ናይ ግድን ንሕና ንቕበሎ መልሲ ክምልሰልና ካብ ጋሻ ግን ኣይንደልን። ኣለኻ ዱርፎ፣ ዱርፎ፣ ሆፕ ቱ ላቭ የለን መስለኒ። እዋ፣ እዋ፣ ከነውርደልኩም እዋ፣ እዋ፣ ንኽእል። ጎን ዱርፎ ሓውና። ኣለኹ፣ ኣለኹ፣ መፂ ኣለኹ። ሕራይ፣ ኪድ በል፣ ኤፒኖሚ፣ ኣንታ ቀጣፊ፣ ኪድ በል። ኣዝማሪኖ። ሕለፍኒ እንድሕር ደሊኻ፣ ኣዝማሪኖ ሓወይ። ኦኬ። ሰላም ክገዛ ከመይ ኣምሲኹም? ሰላም ከኣ ጋሻ ሳምሶም ሰሎሞን፣ እንኳዕ ብደሓን መጻኻ። ብመጀመርያ፣ I don't know፣ ከም ምስታ ኣዝማሪኖ ዝዛረባ ዝነበረ ብዛዕባ እቲ ናይ መሪሕነት ገለ ዝብል ብጣዕሚ ምስ እየ ዝሰማማዕ እሞ፣ ንእሽተይ ወስ ከብል ክስታይ ከም ርእይቶ ማለት እዩ። ሕጂ እቲ መሪሕነት ገለ ዝብል፣ ሓላፍነትን ዝብል ከም ዘረባ ዘልዓልኩሞ፣ ምሕላፍ ማለት እኮ ቃል ብቃሉ ቅድሚት ምሕላፍ ማለት እዩ። መሪሕነት ከዓ መራሒ ምዃን ስለ ዝኾነ ነቲ ዝንቀሳቐስ ዘሎ ወይ ድማ ነቲ ዝትስእ ዘሎ ናይ ፍትሒ ድምፂ ንዑ መሪሕኻዮ ኣብነት ምዃን ማለት ደኣ እምበር ኮፍ ኢልካ ኣብ ሴድያ ወይ ሓላፍነት ምድላይ ከምዚ እንታይ ሽሙ ካልእ ገይረ ኔጋቲቭ ኣይንረዳኣዮ ማለት እዩ። ሕጂ ንዕኡ ግን ኩሉ ግዜ ንሓሳብ እቲ ኣይድያ ዝተስአ እሱ እዩ መራሒ ክኸውን ዘለዎ ኩሉ ግዜ ንዕኡ ክመርሖ ዝኽእል ማለት እዩ። ስለዚ ሳምሶም ኣይትፅላኣዮ ክሳብ እቲ ኣይዲዮሎጂ ናይ መሪሕነት ክሳብ ብግቡእ ብቕኑዕ መንፈስ ዝተረዳእካዮ ኣይትፍርሓዮ ኢኻ ማለት እዩ። እቲ ኮይኑ ሓሳብ ክተምፅእ የብልካን ማለት እዩ። ሓሳብ ተምፂኻ ግን እቲ ሓሳብካ ክተተግብሮ ቅድሚት ክትወፅእ ዘለካ ንስኻ ስለ ዝኾንካ ከምዚ ትገብሮ ዘለካ እዩ ብካልእ ኣዘራርባ። እዚ ከም ሕቶይ ክኸይድ ኣነ ኣብዚ ስጋብ ሕጂ ትገብሮ ዘለኻ ምንቅስቃሳት እዞ ዓቂንካሲ ክሳብ how far success ርኢኻ? ክሳብ ክንደይ ብዓቐን ክትሪኦ ከለኻስ ዓቂንካ እንድሕር ኮይንካ ክሳብ ክንደይ ሳክሰስ ርኢኻ ማለት እዩ እቲ ጉዕዞኻ ማለት እዩ። ብመዐቀኒ መጠንሲ ከመይ ረኺብካዮ ኣለኻ ስጋብ ሕጂ? ብኔጋቲቭን ኣብቲ ጉዕዞኻ ተትንሕብረና ፅቡቕ ነይሩ። እንታይ እዮም እቶም ፖዚቲቫት ዘጋጥሙኻ፣ እቶም ኔጋቲቭ ነገራት ከዓ ዘጋጥሙኻ ከዓኒ ተገሊፅካልና ፅቡቕ እዩ። ካልእ ምስ ገለገለ ኣነ ብውልቀይ ማለት እዩ ምስ ገለ ሓለፍቲ ናይ ህዝባዊ ግንባር ዝነበሩ ኮይንካ እንታይ ሽሙ ሰሚናር ድዩ ከምኡ ተመሳሰሊ ነገራት ኣኼባታት ገለ ክትገብር ርእየካ ኣለኹ እሞኒ እንታይ እዩ ብኸመይ ምስኣቶም ዘለካ ንፁር ርክብ ተገሊፅካለይ ባህ ምበለኒ ማለት እዩ። ብዝተረፈ ኣጆኻ ንፋዕ፣ ኣብ ጎንኻ ኣለና ብኩሉ መንገድታት ማለት እዩ። ደጊመ እውን ከይንወሓልኩም ደንጊመ ክድይብ እኽእል እየ ክኸውን እየ ደሓር። Thank you for the time. ኦኬ፣ ስማዕ ኣለኹ፣ የቐንየለይ። በታ ምስ ሓለፍቲ ናይ ህዝባዊ ግንባር ትብል ክጅምረልካ። ሓንሳብ ጥራይ ምስ ኣቦና ዓብደላ ኣደም ኣብ ስዊዘርላንድ ብሓንሳብ ኣኼባ ጌርና ኣለና ማለት እዩ። እሱ ድማ እቶም ናይ ስዊዘርላንድ ሽማግለ ብፅምብል በዓል ናፅነት ዘዳለውዎ መደብ ንክልቴና ስለ ዝዓደሙ ኣብኡ ክልቴና ተራኺብና ማለት እዩ እምበር ባዕልና ተቢልና ተዘራሪብና ወይ ወጢናዮ ዝመፀና ነገር ኣይነበረን። ንሳቶም ዘዳለውዎ እዩ ነይሩ ማለት እዩ። ጀነራል ግን ምስ ዝኾነ እንታይ ዝበሃል ክንተሓባበር ክንሰርሕ ፍትን እየ ዋላ ኣነ ብዓቕመይ ማለት እዩ። ኣብቲ ኣወንታውን ኣሉታውን ከመይ ትግምግሞ እዚ ቃልሲ ዝብል፣ እዚኣ እታ ዝሰፍሐት ኣገዳሲትን ሕቶ እያ። ነቲ ውልቃዊ ገዲፍካ ማለት እዩ። ኣብ ውልቂ ብዙሕ ነገር እንዲ ኣወንታውን ኣሉታውን ዘለዎ፣ ንዕኡ ገዲፍካ እቲ ኣወንታዊ በቲ ፅቡቅ ተጀመርና ሓይሽ፣ ክሪኦ ከለኹ ነዚ ሓድሽ ወለዶ ነዚ መንእሰይ ሕጂ እተላለዮ ክብል እኽእል። እቲ ቅድሚ ሕጂ ዝተነገረና፣ እቲ ቅድሚ ሕጂ ዝተባሃለና በንጻሩ ኮይኑ ረኺበዮ። እዚ መንእሰይ እዚ ድኹም መንእሰይ፣ እዚ መንእሰይ እዚ ዘይረብሕ መንእሰይ፣ እዚ መንእሰይ እዚ ግዳይ ናይ ስርዓት ዝኾነ መንእሰይ፣ እዚ መንእሰይ እዚ ናይ ሕማመይ ዝበሃል ዝነበረ ማለት እዩ። ናይ ብሓቂ ኤርትራዊ ምዃኑ፣ ናይ ብሓቂ ንሃገሩ ኣሕሊፉ ዘይህብ፣ ናይ ብሓቂ ከዓ መስተውዓሊ ምዃኑ ፈሊጠዮ ማለት እዩ። ምናልባት ኣብዚኣ ሕጂ ኣብታ ዝሓለፈት እዘን ኣርባዕተ ፖይንትስ ከቕርብ ከለኹ ሲ ብሳላኻ እዩ እዚ መንእሰይ፣ ብሰንክኻ እዩ እዚ ናይ ይኣክል መፂኡ ዘሎ ወይ ድማ ብሰንክኻ እዩ፣ ብሳላኻ እዩ እዚ ይኣክል ኣብ ከምዚ ደረጃ በፂሑ ዘሎ ምስ በልኩ፣ ካብ ብዙሕ ቦታታት ነቐፌታ መፂኒ ማለት እዩ። ብፍላይ እቲ ኣብቲ ደንበ ተቃውሞ ዝነበረ ናይ ኣያታትና ዕድመ ማለት እዩ። እምቧ ንሕና ከይተቃለስና እንዲና፣ ንሕና ከዚ ኩሉ ኣይፅናሕናሉ እንዲና ዝብል ነቐፌታታት መፂኒ ማለት እዩ። ስለዚ ኣብዚኣ ኣነ ነቲ ኣብቲ ደንበ ተቃውሞ ዝነበረ ኣይነቐፍኩን። እንታይ ደኣ ነቲ ሕጂ ዝመፀ መንእሰይ ንኢደዮ። ንምንታይ ንኢደዮ ከዓ ምናልባት ኣብቲ ኣኼባታተይ እንድሕር ኣስተውዒልኩምሉ እውን ከይነኣድክዎ እዚ መንእሰይ ዝሓለፍኩ ክስታይ ኣኼባ የላን። ምክንያቱ እዚ መንእሰይ እዚ ኩሉ ግዜ ክፅረፍ፣ ክዋረድ፣ ሕማቕ ኢኻ፣ ሰነፍ ኢኻ ጥራይ ዝበሃል ነይሩ። ስለዚ ሰብ ኩሉ ግዜ እንድሕር ኩሉ ከምኡ ዝብለካ ኮይኑ ነብስኻ እውን ከምኡ ጌርካ ኢኻ ትወስዶ፣ ሰነፍ ኮንካ ኢኻ ትወስዶ። እዚ ኩሉ ኣዳልዮም ኣኼባ ገይሮም ሰብ ፀዊዖም ገለ መለሲ ንፈልጦ ነገር የብልናን፣ ዓቕሚ የብልናን፣ ንሕና ድኹማት ኢና፣ ስለዚ እንታይ ክትገብሩና ትኽእሉ ንዑ ምርሑና ኣብሉኻ። ካብዚ ንላዕሊ ክገብሮ ዝኽእል ሰብ የለን፣ ኣጆኻ ኢልካ ሞራል ተሃብካዮ ሲ እንታይ እዩ? መቸም እዚኣ ቅንኢ ክትከውን ኣይትኽእልን እያ። ምክንያቱስ እዚ መንእሰይ እዚ ኣብዚ እዋን እዚ ልዕሊ ኩሉ ነገር ሞራል ክወሃቦ ኣለዎ፣ ኣጆኻ ክበሃል ክኽእል፣ ጥዑም ቃላት ክሰምዕ ክኽእል ኣለዎ፣ ተስፋ ክገብር ክኽእል ኣለዎ። እዚኣ እታ ቀንዲ መልእኽተይ ነይራ ናይታ ዝቐረፅካ ስታይ ማለት እዩ። ስለዚ ምናልባት ሓደ ሓደ ሰባት ብጌጋ ተረዲኦማ ኣብ ሕጂ እውን ምናልባት ምስቲ ናይ ተመክሮ ዘይምህላው ኣዘራርባ ኣየፀበቕኩን ክኸውን ይኽእል። ጽሑፍ ገለ ዘዳለኽዎ እውን ኣይኮነን፣ ፍሪስታይል ስለ ዝነበረ። ግን ኣነ ነቲ ዝነበረ ደንበ ተቃውሞ ምንእኣስን ምቅላልን ዘይኮነ፣ ነዚ ሕጂ ተላዒሉ ዘሎ መንእሰይ ሞራል ምሃብ፣ ኣጆኻ ንምባል ኢለ እየ ከምኡ ኢለ ተዛሪበ ማለት እዩ። ስለዚ እታ ልዕሊ ኩሉ ኣወንታዊት ዝብላ ኣነ እዎ ኸዓ ኣነ ነዚ ቃልሲ እዚ ክሳዕ መወዳእታ እውን ክቃለሰሉ እየ ዘብለኒ ማለት እዩ። ናይዚ መንእሰይ ሞራል ምስ ረኣኹ እየ፣ ናይዚ መንእሰይ ድሌትን ባህግን ሃገሩ ምስ ረኣኹ እየ ማለት እዩ። ኣነ እቲ ዝነበረኒ ስእልን እቲ ምስ ቀረብኩ ዝረኣኽዎን በበይኑ ኮይኑ ስለ ዝረኸብክዎ፣ ናይ ብሓቂ ተሓቢነ፣ ናይ ብሓቂ እታ ኤርትራውነት እውን ሰጊራ ከም ዘላ ኣብዚ መንእሰይ እዚ ስለ ዝረኣኹ፣ ዓቕመይ ዘፍቅዶ ክሰርሕ ኣቢሉኒ ኣሎ። ክገርመኩም ዋላ ኣብቲ ውሽጢ ሃገር እውን ኣብቲ መንእሰይ እቲ ኩሉ ስታይ ዝመፅእ ዘሎ ማለት እዩ። እቲ መንፈዓትን እቲ ስራሕን ዝግበር ዘሎ ካብቲ መንእሰይ እዩ። እቲ ኣያታትና እቶም ዋላ እውን እቶም መሳቱና ክብለኩም ማለት እዩ፣ እቶም መሳቱና መተዓቢትና ዝነበሩ ገለ መለ ኣዕሩኽተይ ሕጂ ኩሎም ጠፊኦም እዮም ካብ ጥቓይ ማለት እዩ። ምክንያቱስ ምስቲ ዝኸዶ ዘለኹ ስታይ ዘይከይድ ዓይነት ስታይ ስለ ዘለዎም ማለት እዩ። ስለዚ እቲ ድሕሪ ናፅነት ዝተወለደ እዩ እዚ ኩሉ ቃልሲ ዘካይድ ዘሎ። ሓንቲ ዘይረኣየ ካብዛ ሃገር እዚኣ ናፅነት፣ ትርጉም ናፅነት ዘየስተማቐረ፣ ፍጥር ክብል ኣብ ሽግርን በቲ ስርዓት ክኽርደድን ክሳቕን ዝረኣየ እሞ ከዓ እዚ ኩሉ ምስ መረሮ ማለት እዩ፣ ህይወቱ ዋላ ትጥፋእ ኢሉ በረኻን ባሕርን ማለት እዩ። እዚ ሲ ከምዚ ገይሩ ተመሊሱ ሃገሩ ደው ክብል ከሎ ሲ መስተንክር እዩ፣ ናይ ብሓቂ መስተንክር እዩ። ኣይትፅበዮን ኢኻ ከማን ከምኡ ክገብር ኖርማሊ። እቲ ኣሉታዊ ኢለ ዝግምቶ ግን ኣነ ኣብቲ እንታይ ዝበሃል እዩ፣ ኣብቲ ግጭት፣ ኣብቲ መንጎ እንታይ ዝበሃል ዘሎ። ሕጂ ንኣብነት ሲ ሓደ ሓደ ግዜ ጌጋ ዓይነት ይሕዝመሩ ማለት እዩ። ጌጋ መስመር ምስ ሓዝ ኣክንዲ ኣንፈትካ ናብቲ ፀላኢኻ ጥራይ ፎከስ ትገብር፣ ናብ ካልእ ሓሸውየ ትኣቱ። ፀላኢናስ ሓደ እዩ፣ ስርዓት እዩ፣ ኣድራሻ ኣለዎ፣ መልክዕ ኣለዎ። ንዕኡ ገዲፍካ ንሓድሕድካ ክትቆራሰም ትውዕል፣ ንሓድሕድካ ክስታ ክትገብር ትውዕል። እዚ ተስፋ ኣቑርፀካ ሓደ ሓደ ግዜ፣ የሰልችወካ እውን ሓደ ሓደ ግዜ። እንታይ እዩ እንታይ ኣተወኒ ዘብል ግዜ እውን መፅእ እዩ። ስለዚ እዚታት ናይ ብሓቂ ኣድካሚ ዝኾነ ነገር፣ ብፍላይ ኣብቲ ደንበ ፍትሒ ፀገማት ኣሎ። ንሕና ነዚ ስርዓት እዚ ስጋዕ ሕጂ ኣይገጠምናዮን ኣለና ፊት ንፊት። ነዚ ስርዓት እዚ ፊት ንፊት ከይገጠምናዮ ከለናስ ገና ንሓድሕድና ተዳኺምና፣ ፍርቂ ክስታይና ኤነርጂና ተወዲኡ። ነዚ ስርዓት እዚ ክንገጥሞ ንኽእል ነዘን 14 ነጥብታት መሰበልናየን፣ ኣብ ተግባር መሰዋዕናየን፣ ነዚ ስርዓት እዚ ገጢምናዮ ዝበሃል ማለት እዩ። ስለዚ ሲ ንሓድሕድና ተሓላሊና፣ ንሓድሕድና ኣብቲ ደንበ ፍትሒ ዝፀንሐ ሲ መርሓባ ኢሉ ክቕበሎ ክኽእል ኣለዎ። ነዚ ሕጂ መፂኡ ዘሎ መንእሰይ ኣበይ ነርካ? እዚ ኩሉ ከምዚ ክንብል ከለና ዝበሃል ቃላት ክተርፍ ክኽእል ኣሎ። ኣሽንኳይ ዶ እቲ ስቕ ኢሉ ዝነበረስ ዋላ ምስቲ ስርዓት ዘጣቕዕ ዝነበረ ከማን ኣብቲ ደንበ ፍትሒ ተመፂኡ ኣገናዕ ክትብሎ ክትክእል ኣለካ። ዘይጎነፃዊ ቃልሲ ብዝሒ ናይ ተሳተፍቲ ምስ ዝህልዎ ጥራይ ክዕወት ትኽእል። It's about numbers። ብዝሒ ናይ ክስታይ ጥራይ እዩ ክዕወት ዝኽእል፣ ካልእ ኣይኮነን። ፅፊ ኮነ ወይ ኳሊቲ ኮነ ብዝሒ ክህልዎ ኣለዎ። ስለዚ ብዝሒ ክህልዎ ኮይኑ ኣብ ዝተር ንኩሉ ሰብ ከተበራብሮ ክትክእል ኣለካ፣ ንኩሉ ሰብ ሞቢላይዝ ክትገብር ክትክእል ኣለካ። እዚኣ ኣብ ግምት ከነእትዋ ኣለና። ምናልባት እውን ኣብቲ ናይ ውድባት፣ እንታይ ዝበሃል፣ ውድባት ሲ ውድብ ክበሃል ከሎስ ናይ ሓደ ኣባል ዲኻ ትኸውን ዘለኻ። ልክዕ ከምዚ ኩዕሶ እግሪ፣ ኩዕሶ እግሪ ማለት እዩ። ኩዕሶስ ኩሎም ኩዕሶ ዝፃወቱ ግን ነናቶም ማልያ ኣለዎም፣ ገጋንትኦም ከ ኣለዎም። ስለዚ ሲ ገጋንታኻ ሒዝካ ትፃወት፣ ኩላትካ ግን ትቃለስ ኣለኻ ማለት እዩ። ሓባር እንድሕር ኮንካ ግን እንታይ ትገብር መሲልኩም? ንኣብነት ሃገራዊት ጋንታ ክበሃል ከሎ መማልያኻ ገዲፍካ ብሓባር ኮንካ እቶም ዘዝነፍዑ ተዋፂኦም ነታ ሃገር ወኪሎም ይፃወት ማለት እዩ። ንሕና ከምዚ ኢና ዘድልየና ዘሎ። ነዛ ሃገር ወኪሎም ክመርሑ ዝኽእሉ ሰባት ከነምፅእ እንድሕር ኮይና በብውድብና ዘይኮነ ብሓባር ኮይና ክንቃለስ ክንክእል ኣለና። So ምናልባት እቲ ኣብ ውድብ ዘሎ ድዩ ኣብ ገለ ዘሎ ድዩ ክጥቃዕ ወይ ከምዚ ትናእሶ ዘለኻ ወይ ክሳይ ይመስሎ ኸውን እዩ። ብዙሓት ከምዚኣ ኣስተብሂለ ኣለኹ ማለት እዩ። ከምኡ ይኮነን። ዝኾነ ይኹን ሰብ ነዚ ስርዓት እዚ ፀሊኡ ዳ እዩ ዝቃለስ እምበር ንሓድሕዱ ክባላዕ ወይ ድማ ንሓድሕዱ ክነኣኣስ ኣይኮነን። ከምኡ ክገብር ዝኣተወ ሰብ እንድሕር ኣሎ ብኣግኡ ከማን ክንፀል ክኽእል ኣሎ፣ ክእለ ክኽእል ኣሎ። ኣያታቱ ዝፃረፍ፣ በያታቱ ዝዋራዘ ሰብ እንድሕር ኣሎ ኮይኑ፣ መንእሰይ እንድሕር ኣሎ ኮይኑ፣ እዚ እንታይ እዩ ዕላምኡ ከማን ክንፀር ክኽእል ኣለዎ ማለት እዩ። ካብኡ ሓሊፉ ግን እቲ ኣወንታዊ ካብቲ ኣሉታዊ ኣዝዩ ዝበዝሕ ኮይኑ ስምዓኒ እዋን እዚ፣ ጥራይ ክንጥንቀቕ ዘለና እዚ ናይ ይኣክል ምንቅስቃስ ክዕንቀፅ ክኽእል የብሉ። እዚ እንድሕር ተዓንቂፁ ህላውነት ናይ ኢሳያስ ነውሕስ ኣለና ማለት እዩ። ህላውነት ናይ ኢሳያስ ነውሕስ እንድሕር ኣለና ሓላፍነትና ንገብር የለና። ስለዚ ኣብ ናይ ሓድሕዳዊ ባእሲ ድዩ ናይ ሓድሕዳዊ ፅልኢ ንቕድሚት ነምፅእ እንድሕር ኣለና ህላውነት ናይ ኢሳያስ ነውሕስ ኣለና። ምክንያቱ ክጥቀመሉ ክእል እዩ። ነዚ ንሪኦ ኣለና ኣብ ፌስቡክ ኣብ ገለ ሰብ እናለዓሉ ክፀርፉ ዝውዕሉ ክስተሩ እኮ እዩ ዝግብኦም። ዋላ ሕማር ኢኻ እኮ ትስተር ኢኻ። ንስለቲ ሰውራ ንስለቲ ቃልሲ ኢልካ ግን ንእሽተይ ነገር ተሪኦም ኣውፂኦም ሰላጣ ገብሩኻ ማለት እዩ። እዚ ሕጂ ነቲ ስርዓት ክኣትወካ ከበስብሶ ወይ መሊሱ ነቲ ሓዊ ከጉህሮ ምቹእ ዕድል ትህቦ ኣለኻ ማለት። ስለዚ ሲ ኣብዚ ክንጥንቀቕ ክንክእል ኣለና። ሓድሕዳዊ ፍልልያትና፣ ናይ ውልቂ ፍልልያትና ኣብ ቅድሚት ክንሰርዖም የብልናን በሃላይ ኣነ። ናይ ኣውራጃ ተቐይራ ኢሎም። እንታይ ናይ ኣውራጃ? ይኣክል ናይ ኣውራጃ ኮይና? ደሓን። እዚታት እንዲ ደኣ ሞት ፀገም ሕጂ። እዚኣ ሕጂ ናይ ብሓቂ ክገብሩዋ ክእሉ እዮም ገሊኦም ሰባት። ኤኒወይ፣ መቸም ኤርትራ እኮ ንባዕላ ሓንቲ ኣውራጃ እያ። እንታይ ንእሽተይ እኮ እያ፣ ዋላ ሓንቲ እኮ የብላን። ስለዚ ሲ ንሕና ከመይ ጌርና ነቲ ስርዓት ነውድቆ ጥራይ ንሕሰብ። እቲ ኣወንታዊ ነገራት ኣብዚ እዋን በዚ ብፍላይ በዚ ናይ ይኣክል ማለት እዩ ርኢና ኢና። እዚ ናይ ዲሲ ከምኡ ዓይነት ምንቅስቃስ እውን ኣብ ካልኦት ሃገራት ክምዕብል ኣለዎ። ክዳኸም የብሉን። ሕጂ ቁሩብ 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 ተዳኺሙ ኣሎ። ቁሩብ ቀኒሱ ኣሎ ካይዱ። ንምንታይ መሲልኩም? ኣንፈቱ ስለ ዘይፈለጠ፣ ጠጠው ስለ ዝበለ ማለት እዩ። እዚኣ ኸ ነቲ ስርዓት ተበራብሮ ኣላ። ሕጂ ሪኦርጋናይዝ ገብሩ ጀሚሮም፣ ህግደፍን ፈተውቶም እንድሕር ርኢኹሞም ቁሩብ ገብሩ ጀሚሮም ኣለዉ። ክሳብ ሕጂ ተፀፊዖም ነበሩ፣ ስቕ ኢሎም ነበሩ፣ ኣፎም ክኸፍቱ ጀሚሮም ኣለዉ። እዚ ምልክታት እዩ፣ ምልክታት እዩ፣ ክንጥንቀቐሎም ዘለና ምልክታት እዩ። መሊስና ኣክሰለሬት ክንገብሮ ክንክእል ኣለና፣ መሊስና ክንሕብሕቦ ክንክእል ኣለና። ኣይዲያስ ክወፅእ ክኽእል ኣሎ። ከምዚ ንግበር፣ ከምዚ ንግበር፣ ከምዚ ንግበር ክበሃል ክኽእል ኣሎ። ስለዚ ከይተዳኸመት ኮላ እዛ ስታይ እዚኣ ብዙሕ ሞመንተም ቅድሚ ሕጂ እውን ከምዚ ተዓንቂፉ ወዲቑ እዩ፣ ተዓንቂፉ ተሪፉ እዩ። ስለዚ እዚኣ ኸዓ ናይ መወዳእታ ኮይና ትስማዓኒ ንዓይ። ምክንያቱ እዚኣ እንድሕር ዘዳኸማ ሰብ መፂኡ ማለት እዩ። ኣነ እንድሕር ሰልችኒ ዝእውደኒ ሰብ የለን። ናብራይ ሓዳራይ ክገብር ክኽእል እዩ። እቲ ካልእ እውን ከምኡ። ስለዚ መወዳእታ ዝሰርሕ ሰብ ኣይክህሉን እዩ፣ መሊስካ ኣብ ድቃስ ክመፅእ እዩ ማለት እዩ። ስለዚ ከምኡ ከይከውን ክንጥንቀቕ ጥራይ ዘለና እምበር ኣነ በዓል ሙሉእ ተስፋ እየ እዚ ስርዓት እዚ ኣብ ቀረባ እዋን ክእለ ከም ዝኽእል ርግፀኛ ዳርጋ እየ ክብል እኽእል ማለት እዩ። ስራሕና ጥራይ ንግበር ንሕና። Thank you. ታንክ ዩ፣ ታንክ ዩ። እንታይ ደኣ እዛ ሪጋ ቅልጥፍ ቅልጥፍ ኢላ ትመጻኩም ዘላ? ንቕድሚት ኣለኻ ዶ? ንቕድሚት ሕጽር እንዳበልኩም፣ እታ ግዜ ናቱ ዳርጋ እንዳዛዘመት እያ። ሕጽር ኣቢልኩም። ኦኬ፣ ክልተ ነገር ከልዕለሉ ፍሮንት። ሓደ ካሪዝማቲክ ሊደር ዝበሃል ነገር ኣሎ። እንታይ ሓተካ መስለካ ፍኖተ ሰሎሞን ኢልካ ዲኻ ትኸደላ? ማክስ ወበር ከተንብቦ ፈትን። ኣብ ሶሲዮሎጂ ካብቶም ዓበይቲ ኮንትሪቢሽን ዝገበሩ ብዛዕባ ቢሮክራሲያን ብዛዕባ ካሪዝማቲክ ሊደርን ዝተዛረቡ ፍሉጣት ስነ ፍልጠታውያን እዮም። ስለዚ ማክስ ወበር ብዛዕባ ካሪዝማቲክ ሊደር ክትርኢ ፈትን። ክሳብ 1961 ኣብ ኤርትራ ካሪዝማቲክ ሊደር ተፈጢሩ፣ ኢሳያስ ዝበሃል ሰብኣይ። ሕጂ ኣብዚ ዝኸይድ ዘሎ ምንቅስቃሳት ካሪዝማቲክ ሊደርስ ስኢንና ኣለና፣ ኣይተረኽበን። ክህሉ የብሉን ኣይኮንኩን ዝብል ዘለኹ፣ ክህሉ የብሉን ክትብል እውን ኣይመርጸካን ንዓኻ። ካሪዝማቲክ ሊደር ማለት ሪቮሉሽናሪ እዩ። ሕጂ ኢራሽናል ከይከውን ምእንቲ ሚኒማይዝ ዝገብሮ ናቱ ኢራሽናሊቲ እንታይ ኢኻ ክትገብር ዘለካ? ኢንስቲቱሽናላይዝ፣ ትካላዊ ክትገብሮ ኢኻ ፈተነ ትገብር። ሕጂ ትካላዊ እንታይ ይኸውን ኣሎ ማለት እዩ? እዚ ይኣክል ዝበሃል ዝኸይድ ዘሎ ጉዕዞ ሓደ ትካል ትርእዮ፣ ብከተማ ደረጃ፣ ብሃገር ደረጃ፣ ብዞባ ደረጃ፣ ብዓለም ደረጃ ተጠርኒፉ ዝኸይድ እሞ ካብዚ ዝወፅእ ካሪዝማቲክ ሊደር ክፍጠር እንተ ደኣ ተኻኢሉ ኣብ ብዙሕ ነገራት ንቓልሲ ከዕውተሉ ዝኽእል መደባት ክርኢ ንኽእል። ኣቢ ኣንቢብካ ዲኻ? ካልእ ስረፍሲ ሶሲዮሎጂስትስ ከም በዓል ማክስ ወበር ብዛዕባ ካሪዝማቲክ ሊደር ዝበሃሉ ኣንቢብካ ዶ? ሓደ ሕቶ እዩ። ንቕድሚት ካልኣይ ክቡር ሓው፣ ሕቶ ድዩ? ሕቶ ድዩ ሕጂ እዚ? ሕቶ ኣንቢብካ ዶ? ሕቶ እዩ። ካልኣይ እታ ብዛዕባ ግርጭት ትዛረብ ኣለኻ ዶ? ቀዳማይን ካልኣይን ግርጭት ዝበሃል ነገር ኣሎ። ቀዳማይ ግርጭት ከመይ ትፈትሖ? ካልኣይ ግርጭት ከመይ ትፈትሖ? ኣብ ቲዮሪ ሲ መዓት ነገራት ኣለዉ። ስለዚ ጸላኢና ኢልካዮ ንህግደፍ፣ ንጸላኢና ኢልካ ዝበልካዮ ሰላማዊ ኣገባብ ኣቀላልሳ ጥራሕ እዩ ፍታሕ ኢልካ ዲኻ ትኣምን? ንኻልኣዊ ግርጭትን ንቀዳማይ ግርጭትን ናይ ፍታሓቱ መንገድታት ከመይ ትርእዮ? የቐንየለይ። እስከ እታ ካልኣይቲ ሕቶ ድገመለይ፣ ይቕሬታ ኣይሰማዕኩዋን። ኦኬ። ኣብ ግርጭታት ቀዳማይ ግርጭት ካልኣይ ግርጭት ዝበሃል ነገር ኣሎ። ቀዳማይ ግርጭት ጸላኢኻ እተቐምጠሉ መግዛእቲ ንኣብነት ጸላኢና ነይሩ፣ ብብረት ተቓሊስናዮ። ካብ 1961 ክሳብ 1991 ኣብ ኲናት ነይሩ ህዝቢ ኤርትራ። ብረታዊ ቃልሲ ኣካይዱ። ካልኣዊ ግርጭት ነይሩ። ንኣብነት ኣብ ውሽጥናን ኣብ ውሽጢ ተጋድሎ ሓርነት ኤርትራን ህዝባዊ ግንባር ሓርነት ኤርትራን ግርጭታት ነይሩ። እዚ ግርጭት እዚ ካልኣዊ እዩ። ሕጂ እቲ ፍታሕ እንታይ ኢልካ ትርኢ ማለት እዩ? ዝተኻእለ መጠን ብዘተ፣ ብስምምዕ፣ ብምምይያጥ ክንፈትሖ ኣለና ትብል ማለት እዩ። ንኣብነት ተጋድሎ ኤርትራ ስምረት ትብል ነይራ፣ ህዝባዊ ግንባር ሓርነት ኤርትራ ስሙር ግንባር ይብል ነይሩ። ግን ፕራክቲካሊ ኣብ ኲናት ኣቱ ማለት እዩ። ሕጂ ቀዳማይን ካልኣይን ግርጭት ዝበሃል ነገር ኣሎ። ንስኻ ኸ እንታይ ትብል ኣለኻ? ጸላኢና እዩ ትብሎ ኣለኻ። ንህግደፍ ጸላኢና እዩ። ሕጂ ካብዚ ቀዳማይን ካልኣይን ግርጭት ተበጊስካ ቲዮሬቲካሊ እንታይ እቲ ፍታሕ ኢልካ ትርእዮ ዝሸነካ? እዋ፣ ኣይትስሓቅ ኢልካና። እንታይ መሲልካ እቲ ካሪዝማቲክ ሊደር ዝበሃል፣ እዋ፣ ማርክስ ኤንግልስ፣ ክንጅምር ከለና ትምህርትስ ብኡ ኢና ሓሊፍናዮ እቲ መጽሓፍቲ፣ ግን ምናልባት ንስኻ ብዝያዳ ኣይትፈልጦ ትመስል። ኤርትራውያን ንባዕልና ኣብ ፐርሰናላይዝ ንኣምን ሰባት ኢና። ኣብ ሰብ፣ ኣብ ክንዲ ኣብቲ ስርዓት ወይ ድማ ኣብ ሰብ ንኣምን፣ ከምኡ ዓይነት ሕብረተሰብ ኣሎ ብሓጺሩ። ኢሳያስ ካሪዝማቲክ ሊደር ስለ ዝነበረ እዩ ኣብዚ በጺሕና ዘለና። ኢሳያስ ካሪዝማቲክ ሊደር፣ ኢሳያስ ብጥይት ሽሙ ዝጽሕፍ ገለ ምስ ተባህለ፣ ብድሕሪኡ ንሱ ኣምላኽን ሓደ ክንገብሮ ጀሚርና ማለት እዩ። ሕጂ እውን ከምኡ ዓይነት ሰብ ምፍጣር ሓደገኛ እዩ። ዋላ ብናን ቫይለንት ቃልሲ ዝመፀ ካሪዝማቲክ ሊደር እንድሕር ኣሎ ኮይኑ ሓደገኛ እዩ። ንኣብነት ኔልሰን ማንዴላ is a charismatic leader። ብፍላይ ኣብ ሳውዝ ኣፍሪካ ሲ ኔልሰን ማንዴላ ማለት ኣምላኽ ማለት እዩ፣ ዋላ ኣብ ዓለም። ኔልሰን ማንዴላ ፕሬዚደንት ምስ ኮነ እቲ ፀገማት ወይ ንሱ ከሎ ኣብ ስልጣን ከሎ ዝነበረ ፀገማት ኣድረስ ምግባር ወይ ምዝራብ ከም ንዖም ምንቃፍ ገይሩ ተራእዩ ሰብ ይፀልኣካ ነይሩ። ስለዚ ንዓና ዘድልየና ካሪዝማቲክ ሊደር ዘይኮነ ንዓና ዘድልየና ስርዓተ ሕጊ እዩ። ብስርዓት ሕጊ ዝኸይድ ሓደ መንግስቲ ድልየና። ከምዚ ናይ ጀርመን ካሪዝማቲክ የለን ጀርመን። ኩሎም ክኸፉ መዓት እዮም፣ ኩሎም ወላ ሓንቲ ክስታይ ዘይብሎም እዮም። ግን ኣብቲ ሃገራዊ ምምሕዳር እቲ ዝሓሸ እንታይ ዝበሃል ዘሎ እሱ እዩ ኣብዚ ዞባና ማለት እዩ። ስለዚ ኣነ እቲ ናይ ካሪዝማቲክ ሊደር ኣይኣምነሉን እየ። ምክንያቱ ሕጂ ሓደ ሓድሽ ሰብ ምልኩዕ ዝኾነ ዘረባ ዝኽእል ጥራይ መሪፅካ ረኺብካ ንዕኡ ደድሕሪኡ ሆሆ ምባል ኣብቲ ናቱ ድሌት ወይ ኣብቲ ናቱ ክስታይ ምእታው ማለት እዩ። እንድሕር ደኣ ንሱ ሃንደበት ቶታሊታርያን ተቐይሩ ኣብ ሽግር ኣቲኻ ኣለኻ ማለት እዩ። ስለዚ ኣብ ስርዓት ሕጊ ወዲ ሰብ ከመይ ኢሉ ኣተሓሳስብኡ ይቕይር ኣብዚ ክንፅዕር ዘለና ኮይኑ ይስምዓኒ። እታ ካልኣይቲ ግጭት፣ ቀዳማይን ካልኣይን ግጭት ትበሃል ኣሎ። ስለዚ ነዚ ኸ ከመይ ትሪኦ ዝብል፣ well, I don't know፣ ናይ ኮንፍሊክት ማናጅመንት ኣፍልጦ ተለካ ቁሩብ ኣብዚ ሕድሪ ጀጋኑና እውን ንዑ ዕድል ተሃብኩሞ ፅቡቅ መስል፣ ምክንያቱ ብዙሕ ኣፍልጦ ዘለዎ መስል ኣያና። ኣነ ግን ኣብዚኣ ብዙሕ ክዛረብ ኣይክእልን። ኣገር እቲ ግጭት ትበሃል ሕጂ ኣብ ኮንፍሊክት ክልተ ነገር እዩ ዘሎ። ኮንፍሊክት ኣብ መንጎ እቲ ደንበ ተቃውሞ ክህሉ ይኽእል እዩ። ኮንፍሊክት ምስቲ ስርዓት ግን የለን። ነቲ ስርዓት እሞ ትገጥሞ ኢኻ ዘለኻ። So you're struggling፣ ትቃለስ ኢኻ ዘለኻ ኣንጻር እቲ ስርዓት ማለት እዩ። ስለዚ ኣንጻር እቲ ስርዓት ክትቃለስ ከለኻ እቲ ኮንፍሊክት ኣብ መንጎኻ ዘሎ ከተወግዶ ክትክእል ኣለካ ማለት እዩ። ልክዕ እዩ። ኣብቲ ናይ ዝበልካዮ ናይ ጀብሃን ሻዕብያን ኮንፍሊክት ተፈፂሙ ማለት እዩ። ንምንታይ ተፈፂሙ? እዚ ከዓ ኣብቲ ሰብ ንናፅነት ሃገር ኢሉ ከይዱ ክነሱ ናይ ክልቲኦም ውድባት ህላወ ክሰርሕ ከም ዘይክእል ስለ ዝተፈለጡ ሓዲኦም ክህሉ ኣለዎ ተባሂሉ ማለት እዩ። ስለዚ ኣብዚ እዋን እዚ ኸ ክንደይ ውድባት ኣለዋ? ኣማኢት ውድባት እየን ዘለዋ። ስለዚ ናይዘን ኩለን ውድባት ህላወ ፅባሕ ንግሆ እቲ ስርዓት ምስ ተኣለየ ኣብ ኮንፍሊክት ከብፅሓና ክእል እዩ። ኣብ ኮንፍሊክት ከእትወና ክእል እዩ። ምክንያቱ ይሓዛ እታ ስልጣን ክመፅእ ስለ ዝኽእል። ስለዚ ከምዚ ንኸይመፅእ ኣነ ብናተይ ርእይቶ እተን ውድባት ተዘይህልዋ ሓይሽ። እቲ ሰብ ኣብቲ ደንበ ተቃውሞ ይንጠፍ ብዘይ ውድባት። ብድሕሪኡ እቲ ስልጣን ምስ ተለገሰ ኣሰራርሓ ተቐይሩ፣ ስርዓተ ሕጊ መፅዩ፣ ሓደሽቲ ውድባት ክቆማ ክእላ ወይ እተን ናይ ቀደም ከም እንደገና ሪኣክቲቬት ክኾና ክእላ እምበር እቲ ናይ ኮንፍሊክት ሓደጋ ይረኣየካ እዩ ብድሕሪ እቲ ስርዓት ምልጋሱ ማለት እዩ። ሕጂ ግን ኣብዛ እዋን እዚኣ ናይ ንሓድሕድና ኮንፍሊክት ጥቕሚ ነቲ ስርዓት ጥራይ ስለ ዝኾነ ከነወግዶ ክንክእል ኣለና፣ ክንወሓሓጥ ክንክእል ኣለና። ከመይ ጌርና ነዚ ስርዓት ንገጥሞ፣ ፊት ንፊት ንገጥሞ ጥራይ ክንሓስብ ክንክእል ኣለና። እዚኣ ጥራይ ተዋፅኣና ኣብዚ እዋን። ነዚ ስርዓት እዚ ሰንከልከሎ ከነልግሶ ክንክእል ኣለና። ሕጂ ናቱ ድልዳለ ድሕር ደኣ ተፀቢና ናይ ስዑድ ዓረብ ሓገዝ ድዩ፣ ናይ ኢትዮጵያ ድዩ፣ ናይ ኤሚሬትስ ድዩ፣ ገለመለ መሊሱ ድሕር ደኣ ኣስተኻኺልዎ ማለት እዩ። ድሕሪኡ ክንወፆ ዘይንግር እዩ፣ ዓቐብ እዩ። ብድሕሪኡ ተጠቃሚትካ ስቕ ምባል ጥራይ ይኸውን። ስለዚ ኣብዚ ንሓድሕድና ኣይንጋራጮ፣ ንሓድሕድና እዝባ እዝባ ኣይንበሃል። ኣንፈትና ናብ ስርዓት ይኹን፣ ኣድህቦና ናብኡ ይኹን፣ ፎከስ ናብኡ ንግበር፣ ንስዓሮ እየ ዝብል ዘሎ። መሊስያ ክኸውን ተስፋ ገብር። እዚ መሊስያ ኸ፣ I don't know፣ መብርሂ ትበላ ትኽእል ኢኻ። Thank you። ኦኬ፣ ክንቅጽል ኢና። I think ሲዙሞ ኣለኻ ዶ? ሲዙሞ፣ ዚዙሞ ኣለኻ? ያ፣ ኣለኹ። ኦኬ፣ go። ኦኬ፣ thank you ክቡር ጋሻ። ኣነ ሕቶይ ቁሩብ ተደራረባ እየን መስለኒ። እታ መጀመርታ ዘይጎነፃዊ ቃልሲ እየ ዝኣምን ትብል እየ ክዛረብ። ዘይጎነፃዊ ቃልሲ ምእማንካ፣ ሕጂ እያ እታ ሕቶ ዘላ፣ ታይም ዝሓለወ ድዩ? ግዜ ዝሓለወ ድዩ? ማለት ትርግታ ህዝቢ ኤርትራ ክምልስ ይኽእል ድዩ? ማለት ትርግታ ክብል ከለኹ ስክፍታ ማለት እየ። እቲ ዝኸይድ ዘሎ ንሪኦ ኣለና። ኦኬ፣ እታ ቀዳመይቲ እዚኣ እያ። እታ ካልኣይቲ፣ ኣነ ዘይጎነፃዊ እየ ዝኣምን ክትብል ከለኻ፣ ምናልባት ነዚኦም ክትጠቕሶም ዝፀናሕካ ዝተፈላለዩ ናይ ብጎነፅ ኢና ንኣምን ዝብሉ ዘለዉ፣ እንታይ ክትብለና ጸኒሕካ፣ ከይተረዳዳእና ኣብ ደገ እንድሕር ኣቲና፣ ምስ ዓዲ ምስ ኣተና ደኣ ክንዋዳእ ኢና ክትብል ጸኒሕካ እሞ ለባም እዩ ዝመርሖ። ልቦናኻ ኣብዚ ጉዳይ እዚ ማዕረ ክንደይ እዩ? ክትእክቦም ኢልካ ኸ ሓሲብካ ትፈልጥ ዶ? ነዞም ጎነጽ ኢና ንኣምን ዝብሉ ዘለዉ፣ ዝሓተትካዮ ነገር ኣሎ ዶ? ዝመለሱልካ ነገር ተሎ ከዓኒ፣ እንታይ ኣሎ? ሳልሰይቲ ሓንቲ ሕቶ፣ ምናልባት ዓዲ ክኣቱ እየ ሎምስ ክትብል ከለኻ፣ ገዲፍካዮ ትኣቱ ስጋኻ ከይህሉ ኸ፣ ዘፍርሃካ ነገር ኣሎ ዶ? የቐንየለይ ክቡር ጋሻ። Thank you። ሶሪ፣ እታ ቀዳመይቲ እንታይ እያ ነይራ? ኣብ ከላ፣ እታ ቀዳመይቲ፣ ረሲዐያ። ደግመለይ ዶ? ጽር ኣቢል። እወ፣ ትርታ ልቢ ገለ እያ ትብል ነይራ። ያ፣ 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 ረኺበ። ኦኬ፣ ኦኬ። እንታይ እያ ትብል ነይራ ሲ፣ እቲ ዘይጎነጻዊ ቃልሲ ሲ ኣብዚ እዋን እዚ ነቲ ኤርትራዊ ዝሃርም ዓይነት ቃልሲ ድዩ ወይ ትርታ ልቢ ናይቲ ኤርትራዊ ዘብል ዓይነት ቃልሲ ድዩ? ኤግዛክትሊ ክነግረካ በል። ኣብዚ እዋን እዚ ትርግታ ልቢ ኤርትራዊ ንሱ እዩ ዘሎ። ኣለኹ ዶ? ክደግመልካ፣ ደሓን ክደግመልካ። እቲ ዘይጎነጻዊ እየ ዝኣምን ክትብል ከለኻ ሲ ምስ ኣክሰለሬት፣ ምስቲ ድሌት ህዝቢ ኤርትራ፣ ምስ ስክፍታ ህዝቢ ኤርትራ ኣብዚ ሕጂ እዋን፣ ይኸይድ ድዩ? እወ፣ ተረዲኒ። ከምዚ ግራትካ ተሳዕረት፣ ተሳዕረት ተኢሎምኻ ሲ ስክፍታ ትገብር ኢኻ። ሕጂ፣ ምስ ከምኡ ዝኸይድ ድዩ? ከምኡ እንድሕሪ ኮይኑ፣ እቲ ብጎነጻዊ እየ ዝኣምን፣ ሓውኻ እኳ እየ ክብለካ ከለኹ፣ ንዓባ ከምዚ ንግበር ኢልካ ትፈልጥ ዶ? ኢልካ እንተኾንካ፣ እንታይ መልሲ ረኺብካ? እንተዘይኢልካ እኮ ወላ ሓንቲ ጸገም የብሉ። ግን ኣገዳስነት እታ ቀዳመይቲ ሕቶ እያ። ተንኪዩ፣ የቐንየለይ። ምስ ሙሉእ ኣኽብሮት። ኦኬ፣ ይስማዕ ኣለኹ ድየ? ሓደ ሓደ እስኪ። ሓደ ሓደ ስማዕ ኣለኹ። እንታይ ኢለ ስማዕ ኣለኹም ማለት እዩ። ጽቡቕ ትስማዕ ጸኒሕካ ጋሻና። ኣለኻ፣ ትስማዕ ኣለኻ። ምልክት ሰድሩካ ኣሎ። ኦኬ፣ እንታይ ይረአ የለን እቲ ምልክት። ትርግታ ልቢ ኤርትራዊ፣ ናይ ብሓቂ እቲ ዘይጎነጻዊ ቃልሲ፣ ዘይጎነጻዊ ቃልሲ ኣብ ደገ ይኹን ኣብ ውሽጢ፣ ብጣዕሚ ትፍትው። ክነግረካ ሕጂ፣ ናብ ውሽጢ ኤርትራ ሲ፣ እንታይ ዝበሃል እዚ መልእኽቲ፣ ኣብ ዩቲዩብ ንበሎ ገለ መለ እመሓላለፍ እዩ። ኮነ ኢልና ኢና እቲ ኣድራሻና ገለ ገለ ንጽሕፎ፣ ክድውሉልና እዮም፣ ይሓቱና እዮም፣ የብሉና እዮም። ኦልሬዲ ተረዲእዎም ኣብ ዲስካሽን ዝኣትዉ ሰባት ኣለዉ። ከም ዝተገበርና ኸ፣ ከም ዝተገበርና ኸ ዝብሉ ሰባት ኣለዉ። ካልእ ዘይጎነጻዊ ቃልሲ እዚ ንሪኦ ዘለና ናይ ፈንቅል ንባዕሉ እሱ ናን ቫይለንት ኣክሽን እዩ። ንባዕሉ እቲ ሳተላይት ቴሌቪዥን ኤርትራዊ ገንዘብ ኣዋፂኡ ከምኡ ዓይነት መዊሉ ነቲ ውሽጢ ዘሎ ኣስተምህሮ ክኾኖ ክስታ ክገብር እቲ ገንዘብ ዘዋፅኦ እኮ ንብረት ብረት ካላሽን ክገዝኦ ክእል ነይሩ እኮ እዩ። This is non-violent። ሕጂ ሲ ይጥቀመሉ ኣሎ፣ የተግብሮ ኣሎ። ኣብ ቀረባ እዋን እውን ስርዓት ክእለ እዩ። ናይ ብሓቂ። ሕጂ ኢማጂን ሕሰብ፣ ኣብ ሱዳን ሕሜቲ ኣብኡ ዘለዉ ህዝቢ ብብረት እንተዝዓጥቁ፣ ብረት ተዘልዕሉ እንታይ ምኾነ ነይሩ? ብጣዕሚ ዲስትራክቲቭ ምኾነ ነይሩ። እቲ ናይ ኣርትስ ናይ ከረዳእካ ኢለ 120 ሰባት ስለ ዝሞቱ፣ ኣብ ሰላማዊ ሰልፊ ወፂኦም ከለዉ ስለ ዝተቐትሉ፣ ዓለም ሙሉእ ተባ ናይ ብሓቂ ኣቴንሽን ገይሩ ሰብ ማለት እዩ፣ ኣብ ውሽጢ ኮነ ኣብ ደገ ማለት እዩ። ብረት ተዘልዕሉ ነይሮም፣ ኲናት ተዝፍጠር 100,000 ሞይቶም ከማን ክንድኡ ሰብ ቁፅሪ ምኾነ ነይሩ። ክንድዚ 100,000 ሞይቶም ወተሃደራት ምተባህለ ነይሩ። ዝድንግፀሎም ሰብ እውን ኣይምተረኸበን። እዚ እቲ ናይ ናን ቫይለንት፣ እንታይ ዝበሃል፣ ቀመም ማለት እዩ። ብውሑዳት ሰባት ዓቢ ነገር ከተፍሪ ትኽእል ኢኻ። ስለዚ እቲ ህዝቢ ክርድኦ ግዜ ወሲድሉ እዩ። ኦፍኮርስ ብጣዕሚ ግዜ ወሲድሉ እዩ። ብፍላይ እቲ ኣብ ሰውራ ቃልሲ ዝተሳተፈ ሰብ እቲ ብረት ምልዓል ቁኑዕ ኣይኮነን፣ ብዘይ ብረት ክትስዕሮ ትኽእል ኢኻ ነቲ ስርዓት ክትብሎ ከለኻ ክቕበሎ ከቢድ እዩ። ኣነ እውን ኣብ ቦትኡ ተዝኸውን ክርድኦ ክእል እየ ማለት እዩ። ምክንያቱ ዘይፈልጦ ቋንቋ ስለ ዝኾነ ማለት እዩ። ስለዚ ሲ ዋላ እውን ቅድሚ ሕጂ መን እዩ ኣብ ሽቱትጋርት ከይደ ከለኹ፣ ከምኡ ብለና ነይሩ። ኣብ ናይ ጀብሃ ሲ ዘይጎነፃዊ ቃልሲ ዓይነት ይግበር ነይሩ እዩ። ንኣብነት እዞም ኮማንዲስ ብዘይጎነፃዊ ቃልሲ እዮም ክሳብ ወይ ተኣሲሮም ነበሩ እሱራት በዓል ድሩዕ ገለመለ ከምፅዎም ከለዉ ሲ ተታኺሶም ኣይኮኑን። ነቶም ኣብኡ ዝነበሩ ኣባላት ናይ ደርጊ ተዛሪቦም ምሻለካ ኮንቪንስ ገይሮም ገለ ሻጢሮም እዮም ኣውፂኦሞም ገለገለ በሃል። This is non violent፣ ኣብ ውሽጢ ናይ ቫይለንት ዓይነት ስትራግል ማለት እዩ። ስለዚ ሲ ኩሉ ግዜ እዚ ዘይጎነፃዊ ቃልሲ ንክትኣምኖ እዩ ዘሸግረካ እምበር ዕዉት ነገር እዩ። እዚ ከዓ ኣባና ጥራይ ኣይኮነን፣ ኣብ ዝኾነ ትኹን ሃገር ኣብ ሃገርና ክሰርሕ ኣይክእልን እዩ ዝብል መጀመርያ ሰብ። ሕጂ እንደሞ ኣብ ፅርግያ ይውፃእ ሰብ ክትርኢ ኢኹም፣ ዘይተርፍ ነገር እዩ ከዓ እኮ ምውፅእ ይተርፎም እዩ። ስለዚ እዚ ኣነ ትርግታ ልቢ ተረኺቡሉ እየ ዝብል፣ እታ ፍርሒ ከመይ ጌርካ ትፈርስ ጥራይ ሕጂ ተሪፋ ዘላ እምበር ኣሚኑሉ እዩ ዘሎ እቲ ሰብ ዝብል ርእይቶ እዩ ዘለኒ። ካልእ እቲ ዘሎ ስግኣት ብድሕሪኡ ዝመፅእ ኣብ ሕንፍሽፍሽ ወይ ኣብ ኮንፍሊክት ንኸይንኣቱ ሲ እንታይ ኣሎ ዝተገብረ ክትጥርንፎም ፈቲንካ ዲኻ ወይ ነይራ ምስለኒ። ካልእ ምስቶም ጎነፃዊ ዝብሉ ከ ተዘራሪብካ ትፈልጥ ዶ ትብል እያ ምስለኒ ነይራ። እዋ፣ ኣነ ከም ዝበልኩ ሓንቲ ወይ ጎነፃዊ ቃልሲ ክንስዕር ንኽእል ኢና ኢሉ ኮንቪንስ ክገብረኒ ዝኽእል ሰብ ስጋ ሕጂ ኣይረኸብኩን። ኣብቲ ሰሚናር እውን መፂኡ ኣነ እውን ተዳልየ መፂአ ኣለኹ። ሰሚናር ክህብ እየ ብዛዕባ ጎነፃዊ ቃልሲ ዝበለ ኣይረኸብኩን። ናይ ስዊድን። ብዝኾነ ኮይኑ ግን እቲ ንኣብነት ምስ ዝኾነ ዋላ ምስ ከምኡ ዓይነት ሰባት ክሰርሕ ድልው እየ ኣነ። ንኣብነት ብራይት ፊውቸር ብጎነፅ እዩ ስርዓት ዝኽእል ዝብሉ ሰባት እዮም። ኣከይደ ምስ ገለ ካብኣቶም ግን ኣብ ገለ ገለ ስራሕ ንራኸብ ኢና። ዋላ ምስ ኩሎም ክሰርሕ ደሊ ኣነ። ምስ ብራይት ፊውቸር ክሰርሕ ደሊ፣ ምስ ዋን ኔሽን ክሰርሕ ደሊ፣ ምስ ዝኾነ ይኹን ክስታይ ክሰርሕ ደሊ። ምክንያቱ it's all about numbers። ንሕና ሰራዊት ሒዝና ብከምዚ ዓሪድና ኣለና ወይ ከምዚ ጌርና ኣለና ዝበለኒ ሰብ ኣይረኣ። ሕጂ ምስጢራዊ ከዓ ክኸውን ዝኽእል ከምኡ ዓይነት ስራሕ እንድሕር ኣሎ ኮይኑ እንዳሓበርካ ንሰብ ኣይኮነን ዝግበር። ስለዚ ሲ እተን ከምኡ ዝብላ ውድባት ክንላለየን እውን ብዙሕ ዕድል ኣይረኸብና። ግን እቲ ቃልሲ እዚ ምዃኑ ዳርጋ ሰብ እንዳኣመነሉ መፂኡ። ንኣብነት ኣብ ዝሓለፈ ሰሙን ዘይጎነፃዊ ቃልሲ ዘይኣምን ወይ ድማ ስርዓት ብጎነፅ ጥራይ ክእለ ዝኽእል መን ኣሎ ክብሉ እንከለዉ ካብቶም መንእሰይ ሓደ ጥራይ ዊጥ ኣቢሉ፣ ሓደ ካብ ኩላቶም። ስለዚ ኣብ ሓደ ሓቢርና ኣለና ማለት እዩ። እንታይ እዩ? ንሕና ኤርትራውያን ክንጥርነፍ ኣለና ክትብል ከለኻ፣ ኣብ ሓደ ክንከውን ኣለና ክትብል ከለኻ፣ በቲ ኣካላዊ ወይ ኣብ ሓደ ገዛ ምቕማጥ ማለት ኣይኮነን። ኣብ ኣተሓሳስባ ኢና ሓደ ክንከውን ዘለና። ኣተሓሳስባና ሓደ እንድሕር ኮይና፣ ኣብ ሙሉእ ዓለም ሃሊና ብሓደ ክንምርሽ ንኽእል ኢና ማለት እዩ። ንዓድኻ ክትኣቱ ዘፍርሃካ ነገር እንታይ ኣሎ ዝብልዋ? ወላ ሓንቲ ዘፍርሃኒ ነገር የለን። ዓደይ ክኣቱ፣ ስርዓት ዝተተኣልዩ ንፅባሕ ክኣቱ ትኽእል እየ፣ ፀገም የብለይን። የስግኣኒ የለ፣ ወላ ዘፍርሃኒ የለ። ዓደይ እንድያ፣ መበቆለይ እያ። ስለዚ ሲ ኣብዚ ዘሰክፈኒ ነገር ዘሎ ኮይኑ ይስማዕ እያ ከዓ። ኦኬ፣ ወዲአ ኣለኹ። ኦኬ፣ ታንክ ዩ። እስከ ኣብ ሪጋ ዘለኹም ሕፅር ሕፅር ዝበለ ሕቶ በጃኹም፣ ግዜ ክስታይ እናኾነና። ውቅያኖስ ኣለኻ? ኣለኻ ውቅያኖስ? ሓምቢሱ ዘይክእል ዓሳ ኣለኻ ዶ? ውቅያኖስ እንተዘየለ ፍቕሪ ሃገር ኣለኻ? ፍቕሪ ሃገር ኣለኻ ዶ? ኦኬ፣ ፍቕሪ ሃገር ጎን። ኦኬ፣ ከመይ ኣምሲኹም? ሰላማት ሳምሶን። መቃልሕ ትገብር ኣለኻ መንእሰይ። ኦኬ፣ እቲ ዝሰምዖ ዘለኹ ሲ ጽቡቕ እንድዩ። ኣብዚ ሕጂ ሰዓት ኣብ ሃገርና እቶም ናይ ፈንቅል ተዛሪብካ ብዙሓት ዝተኣስሩ ኣለዉ፣ መንእሰያት ማለት እዩ። ትሕቲ ዕድሞ ዝተኣስሩ ኣለዉ ብዙሓት። ምስ ናይ ሱዳን ድሕሪ ርኢኻ፣ ናይ ሱዳን እቲ ያንግ ጀነሬሽን ኣዝዩ ብዙሕ እዩ። ኣብ ኤርትራ ግን ያንግ ጀነሬሽን ዳርጋ የለን። እቲ ዘሎ ናብ ሳዋ እዩ ዝዕሸግ ዘሎ ማለት እዩ፣ ዓለም ንኸይሪኦ። እቶም ናይ ዩኒቨርሲቲ ተምሃሮ ቅድሚ ሕጂ ቁሩብ ዝተዛረቡ ኣብ ናቕፋ ከይዶም ዳርጋ ዘይተመልሱ ትፈልጦ ኢኻ ንስኻውን ማለት እዩ። ሕጂ ሲ ዓባይን ዓባይካን እንድሕር ደኣ ንሰን ነቲ ለውጢ ከምፅኣልና ንፅበ ኮይና ብሰላማዊ ቃልሲ ማለት እዩ። ሕጂ እውን ነቲ ናይ ብረት ቃልሲ ድግፍ ማለት ኣይኮነን። ንሕና እውን ኣብዚ ዘለና እቶም ገሊኦም ዝፀዋዕካዮም ብናይ ትማሊ ዝዛረቡ ዝቃለሱ፣ እቶም ካልኦት ለውጢ ካብ ውሽጢ ዝብሉ፣ እቶም ካልኦት ሕጂ መፂኦም ዘለዉ ከዓኒ ኢሳያስ ምስ ወደቐ ብኸመይ ሃገር ትመሓደር ዝብሉ ማለት እዩ። ናይዚ ዘሎ ሕጂ ስርዓት ግን ብኸመይ ነልግሶ ብሰላማዊ እንድሕር ኢልካሲ ብኸመይ? ኣነ ወፃኢ እየ ዘለኹ፣ ከማኻ ኣብ ጀርመን ኢና ብሓንሳእ ዘለና። ኣብ ዓዲ ግን እቲ መንእሰይ ይእሰር ኣሎ፣ እቲ ተምሃራይ ከማኻን ከማይ ናብዚ ተማሂሩ ዘበለ ዝኽእል እውን ይድርበ እዩ ዘሎ። ብኸመይ እዩ ለውጢ ክመፅእ? ከም በዓል ሱዳን ከም በዓል ሃገር ሲ ኮምፔር ኣይትግበርዎ ብሃገርና። ተምሃራይ የለን፣ እቲ ወታደር እዩ። ለውጢ ከዓ እቲ ወታደር ጥራሕ እዩ ከምፅእ። እሱ ከዓኒ እንተ ክቐትል እዩ እውን ከዓ ክቕተል እዩ ማለት እዩ። እዚኣ ሕጅስ ብኸመይ ትሪኣ? ሳላሽን ስለ ዝሓዘ ክቐትል እዩ። ብቫዮለንስ ዲኻ ትሪኣ ወይንስ ንሃገር ነፃ ከምፅእ ብሕቶ ስለ ዝኣበየ ናይ ግድን እታ ካላሽን መንዚዕዋ? ነዚኣስ ብኸመይ ኢኻ ትሰርዓ ሕጂ ነዚኣ ንስኻ? የቐንየለይ። ኦኬ፣ ፅቡቅ ሕቶ። ስማዕ ኣለኹ ተኮይነ፣ ብከምዚኣ ክስታይ ደሪቕ ኣላ ናተይ። ኤኒወይ፣ ምኽሪ ክበካ ሲ፣ ብሉፕሪንት ቱ ሪቮሉሽን ትብል መፅሓፍ ኣላ ናይ ሰርጃ ፖፖቪች። ተመኩሮታት ናይ ዝተፈላለያ ሃገራት ኣብዚ ዘይጎነፃዊ ቃልሲ ማለት እዩ። ኣብ ነፍሲ ወከፍ ሃገር ንሱ ዝተሳተፉ ማለት እዩ። እቶም ኣብኡ ጀመርቲ ናይቲ ናን ቫይለንት ቃልሲ ኣብ ሃገርና ክኸውን ኣይክእልን እዩ፣ ምስ ካልእ ሃገር ኣይተወዳድሮ እዮም ዝብሉ እዮም። ካብ በዓል ግብፂ ጀሚርካ ማለት እዩ፣ ኣረብ ስፕሪንግ ከምኡ እዮም። ስለዚ እዚ ትብሎ ዘለኻ ንስኻ ኣብ ዝኾነ ትኹን ሃገር ዝበሃል እዩ። ሓንቲ ነገር ክነግረካ፣ ውልቀ መላኺ ሓደ ዓይነት ባህርያት እዩ ዘለዎ። ውልቀ መላኺ ኣብ ኤርትራ ድዩ፣ ኣብ ግብፂ ድዩ፣ ኣብ ቻይና ድዩ፣ ኣብ ኒካራጓ ድዩ ዘሎ ሓደ ዓይነት ባህርያት እዩ ዘለዎ። ንሱ ከመይ ገይሩ ኣብ ስልጣን ዝፀንሕ ጥራይ እያ ናቱ ትምኒት ድሌት። እንታይ ደኣ እዩ ትፍልልይ? እቲ ዝምራሕ ዘሎ ሕብረተሰብ እዩ። ገሊኡ ክሳብ ኣብዚኣ፣ ኦኬ፣ ካብዚኣ ንላዕሊ ክትከይድ ኣይትኽእልን ኢኻ ዝብል ሕብረተሰብ ኣሎ ማለት እዩ። እቲ ስርዓት እውን ስለ ዝፈልጣ ጥልቕ ኢሉ ክኣቱ ወይ ድማ ከብላ ኣይደልን ማለት እዩ። ገሊኡ ከምዚ ከማና ከዓ ብኣፍና ኣትዩ መዓኮርና ስጋዕ ዝወፅእ ኢልና ንሪኦ ንሰምዖ ኣለና ማለት እዩ። ተቐቢልናዮ ንኸይድ ማለት እዩ። ሕጂ ገሊኡ ህዝቢ ሓያል ስለ ዝኾነ ይዕንቅፆ ነቲ ውልቀ መላኺ፣ ገሊኡ ከዓ ዕድል ዝህቦ ድላዩ ክገብር ማለት እዩ። እምበር ቦኽቢኹ ንክኸይድ፣ ንክፍሕትር ውልቀ መላኺ ዘይደሊ የለን ማለት እዩ። ሕጂ እንታይ እያ እታ ብኸመይ ኢና ክንፈትሓ ንኽእል እታ ስራሕ ትብል ማለት እዩ። ብብረት ተኾይኑ ካብ 18 ክሳብ 45 ዕድመ ዘሎ መንእሰይ ከድልየካ እዩ ማለት እዩ። ካብኡ ንላዕሊ ዘሎ ክቃለስ ኣይክእልን እዩ ብረት ሒዙ። ዘይጎነፃዊ ቃልሲ ግን ካብ ቆልዓ ጀሚሩ ክሳብ ኣረጊት ሰብ ክሳተፎ ይኽእል እዩ። ክሳተፎ ይኽእል እዩ። ስለዚ ንሕና ኣብ ውሽጢ ኤርትራ ሰብ የለን እንድሕር ደኣ ንብል ኣለና ኮይና፣ እቲ ሃገርና እውን የላን ማለት እኮ እዩ። ንምንታይ ኢና ደኣ ንፅዕር ዘለና? ንምንታይ ኢና ንሰርሕ ዘለና? ሰብ ዘይብሉ ሃገር እንድሕር ኮይኑ ሲ ወላ ሓንቲ፣ ንበረኻ ኢና ንቃለስ ዘለና ማለት እዩ። ሓንቲ ክንገብራ ዘለና ንሕና ግን ነዚ ስርዓት ኣብ ዲያስፖራ ክንስዕሮ ክንክእል ኣለና። ኣብዚ ክንስዕሮ ክንክእል ኣለና። ኣብዚ እሞ ንስዓሮ፣ ሽዑ ኤርትራ ክህሉ ድዩ ኣይክህሉ ንርኣዮ ሽዑ። ስለዚ ክንገብራ ንኽእል ዓባይ ነገር ንሳ እያ። እዘን 14 ነጥብታት ሒዘን መፅእ ዘለኹ ልክዕ ንዕኡ ዝዓለመ እዩ። ንሕና ኣብ ስደት እንዲና ዘለና። ኤርትራዊ ኣብ ስደት ኣሎ? ያ። ኦኬ፣ ኣብቲ ዘለናዮ በል ነዚ ስርዓት ነዳኽሞ። ዝኾነ ይኹን ደጋፊ ናይ ስርዓት ከም ዘይብሉ፣ ዝኾነ ይኹን 2% ከም ዘይከፍል፣ ዝኾነ ይኹን ሰብ ስርዓት ዝኣዘዞ ከም ዘይገብር እንድሕር ጌርና፣ ኣብ ውሽጢ ኤርትራ ክጸንሕ ክእል ድዩ ኣይክእልን እውን ክንሓትት ንኽእል ኢና። እዚ ሓደ እቲ ንሕና ክንገብሮ ዘለና እዩ። እቲ ኣብ ውሽጢ ዝግበር ከዓ፣ ኣብ ስደት ንሕና እንድሕር ደኣ ስራሕና ጌርና፣ ኣብ ውሽጢ እውን ስርሑ ክገብር እዩ። ዘይገብር እውን ኣይኮነን እኮ። ሕጂ ንኣብነት ጠቒስካዮ እዚ ናይ ፈንቅል ብዙሕ ሰብ ይእሰር ኣሎ ኢልካ። የስ፣ ይእሰር ኣሎ። ብዓይኒ ናይ ናን ቫይለንት ቃልሲ ግን እዚ ፖዚቲቭ እዩ፣ ኣወንታዊ እዩ ዝረአ ማለት እዩ። ምኽንያቱ እዚ መሊሱ ኢገር፣ መሊሱ ፊር፣ መሊሱ እንታይ እዩ ዝበሃል፣ ከምዚ ናዕቢ ወይ ድማ ሕርቃን ስለ ዘምፅእ ካልኦት እውን የፍሪ ማለት እዩ። ህው ኢሉ ድቅስ ማለት ኣይኮነን። ካልኦት መንእሰያት ይመፁ፣ ካልኦት ይውሰኽዎ፣ ከምኡ እንዳበለ፣ ከምኡ እንዳበለ ኣብ መወዳእታ ተተኪሱ ከይድ ማለት እዩ። ስርዓት፣ ዲክታተራዊ ስርዓት ኩሉ ግዜ ኣካይድኡ ሓደ እዩ። ክመፅእ ዝኽእል ንቕድሚት ገምጊሙ ተዘብል ነይሩ፣ እዚ ኩሉ እዚ ሆስፒታላት ምዕፃው ገለ መለ ኣይምተገብረን። በዓል ኣሳብ ሃገሮም ኣይትብላዕ ኣይትስተ ኮይና ዘላ ሲ ብንእሽተይ ነገር እያ ተጀሚራ። ክፈትሓ ክእል ነይሩ፣ ብልዝብ ብዘረባ ክፈትሓ ክእል ነይሩ እታ ጉዳይ። ግን እቲ ትዕቢት እቲ ዕሽነት ስለ ዘለዎ ዝኾነ ውልቀ መላኺ ኣብ ከም ዝኣቱ ማለት መወዳእቱ ቀታሊ እዩ። ስለዚ ኣነ ኣረኖ ንዓይ ጥራይ ዝረኣየኒ ዘሎ ኮይኑ ዝስምዓኒ እምበር በዓል ሙሉእ ተስፋ እየ፣ በዓል ሙሉእ ተስፋ እየ። እዚ ህዝቢ እዚ ንመሰሉ ደው ክብል እዩ። ደው እንድሕር ኢሉ ንመሰሉ ከዓ ስርዓቱ ክፀንዕ ዝኽእል ዝኾነ ይኹን ክስታይ የብሉን። ምክንያቱ ዝኾነ ይኹን ስርዓት ፅግዕተኛ ናይ ህዝቡ ስለ ዝኾነ ማለት እዩ። ከምዚኣ ኮይና እያ ትርዳእና። ግን ይቕሬታ ኣብዚኣ ከብርሃልኩም፣ ምናልባት ዘይጎነፃዊ ቃልሲ ትብል ብዙሕ ግዜ ጠቒሰያ እንዴታ ትርጉማ እቲ ሚኒንግ ናይቲ ዘይጎነፃዊ ቃልሲ እንታይ ማለት ምዃኑ ክርዳእና ክኽእል ኣሎ። ዘይጎነፃዊ ቃልሲ ኣብ ፅርግያ ወፂኻ ሆ ምባል ማለት ኣይኮነን። ዘይጎነፃዊ ቃልሲ እንታይ እዩ? ነቲ ምስቲ ስርዓት ዘሎ ሓይሊ፣ ነቲ ምስቲ ስርዓት ዘሎ ክገብር ድኽእል፣ ክጭፍጭፍ ድኽእል፣ ከብል ድኽእል ናብ ኣንፃር ስርዓት ምግባር ማለት እዩ። ኣንፃር ስርዓት ከም ዝነጥፍ ወይ ድማ ነቲ ስርዓት ከም ዘይምእዘዝ ምግባር ማለት እዩ። እዚኣ እታ ቀላል ደፊ ናይ ዘይጎነፃዊ ቃልሲ። ከምዚ ንክትገብር ኣማራፂ ክትቦ ኣለካ ማለት እዩ። እቲ ህዝቢ እንድሕር ተላዒሉ ወይ ምስ ህዝቢ ይኸውን ወይ ምስቲ ስርዓት ይኸውን። ምስቲ ህዝቢ እንድሕር ኮይኑ ነቲ ስርዓት ከጥቅዖ እዩ ማለት እዩ። ስለዚ እቲ ሰራዊት ንህዝቢ ዘይኮነ ክቐትል ነቲ ቀንዲ ናይ ስርዓት መሳርሒ ወይ ቀንዲ መሓውር ናይ ስርዓት ይቐትል ማለት እዩ። ስለዚ እዚኣ እታ ትሪክ ኣብርሃ ክኸውን ተስፋ ገብር ብሕፅር ዝበለ። Thank you። ናይ መወዳእታ ሕቶ ዶ ክንገብር? ንውሕያ ኣለኹ እታ ግዜ ከማን ቁሩብ። ኦኬ፣ ናይ መወዳእታ እንተኾይና ኣብ ሪጋ ዘለኹም ፍቓደኛታት እንተኾንኩም ዘይሓተተ ሰብ ዕድል ክህብ፣ ካብቶም ዘይሓተትኩም ዘይሓተተ ዕድል ክህብ። ኣትሊስት በኸይቲ እዮም ከዓ ደቂ ኣስመራ። እስከ ንዕኦም ዕድል ክንቦም ያ ጀማ። ማይ በላ ኣለኻ ዶ? ማይ በላ ኣለኻ? ኣይተልዕላ በዛ ነገር ሕጂ ኣብ ስራሕ ኣለና። ኤኒወይ ኣለኹ። ቴንክ ዩ ሃይለ መንእሰይ። ክቡር ጋሻና የቐንየልና። ብጣዕሚ ኤፌክቲቭ ዝኾነ እንታይ እዩ ዝበሃል ተቕርብ ኣለኻ። ኣጋጣሚ ፍቕሪ ሃገር ቁሩብ ቀዲምኒ ከማ ዓይነት እያ፣ ግን ፍልይ ትብል ትኾን ትኽእል እያ። ኣብቲ ዘይጎነፃዊ ዝበልካዮ which is ቫሊድ ዝኾነ ኤግዛምፕል ሂብካ ፅቡቕ፣ ግን እታ ሓንቲ ሕቶ ናተይ እንታይ እያ? ሕጂ ናይ ኤግዛምፕል ናይ ሱዳን ዝሃብካያ ሲ ኣብ ዴሞንስትሬሽን ዝተፈፀመ ቅትለት ኣብ ሙሉእ ዓለም ኣቓልቦ ረኺቡ፣ which is true, you're right። ብጎነፃዊ ነይሩ እንተትኸውን ክንድዚ ኣቓልቦ ኣይመፀን። ግን እዚ ዝበልካዮ እውን ንሕና ብዘይጎነፃዊ ፅቡቕ እዩ። ብዛዕባ ብሜድያ ውግእ ድዩ ብገለ ድዩ ኩሉ ዝግበር፣ ግን ኣብ መጨረሻ መብዛሕትኡ ኣብ ዲያስፖራ ዘሎ ቃልስታት ኩልና ንቃለሶ ዘለና እምነት እውን ለውጥስ ካብ ውሽጢ ድመፅእ ዝብል እዩ ዘሎ። ኦፍ ኮርስ ንሕና ኢንፎርሜሽን ክንቅልቦም ንኽእል፣ ነቲ ስርዓት ከዓኒ ብዝተኻእለ መጠን ብዘይጎነፃዊ ኣብ ደገ ስለ ዘለና ዝጓነፀና እውን ስለ ዘየለ ብከምኡ እቲ ቃልሲ ከነካይዶ ርትዓዊ እዩ፣ ፅቡቕ እዩ። At the end of the day ግን እንድሕር ለውጢ ብውሽጢ ኮይኑ ዝመፅእ ሲ ፍሬም ታይም ኣለዎ ድዩ? እቲ ዘይጎነፃዊ ቃልሲ ሲ ፍሬም ታይም ኣለዎ ድዩ? At the end of the day ዋላ እቲ ስርዓት እንድሕር ተዳኺሙ ብዘይጎነፃዊ at the end of the day ገለ ነገር ሲ ብኸመይ ክውዳእ ኢልካ ትግምቶ? እዛዘሚ ማለት እየ፣ ተረዲእካኒ? ሕጂ እቲ ፍሬም ታይም ናይ ዘይጎነፃዊ ሲ ጎነፃዊ ዘድልየሉ ግዜታት ከ ክህሉ ይኽእል ድዩስ ዋላስ without any እንታይ እዩ ዝበሃል ሲ ክውዳእ ይኽእል ኢልካ ትግምት? Thank you፣ የቐንየለይ። ኦኬ፣ ፅቡቅ ሕቶ። ወል ኣብኡ እንዲና ኣቲና መወዳእቱ ኣብቲ ናይ ናን ቫዮለንት ሕጂ ኣይርዳእናን ኣሎ እምበር ንሕና we are already into it ኣቲና ኢና። ኣብቲ ውሽጢ ኣቲናስ ኦልሬዲ ኣብቲ ናይ ዘይጎነፃዊ ቃልሲ ንቃለስ ኣለና። እዚ ናይ ፈንቅል ዝጥቃዕ ዘሎ ዝፀሓፍ ዘሎ ፅርግያ it's part of non violent action፣ ክፋል ናይ ሓደ ዘይጎነፃዊ ቃልሲ። ብሜድያ ናብኡ መልእኽቲ ማስ ሜድያ መልእኽቲ ነቲ ስርዓት ዝነቅፍ ወይ ዘውድቕ መልእኽቲ ምስዳድ ዘይጎነፃዊ ቃልሲ እዩ። ኣካል ናይ ዘይጎነፃዊ ቃልሲ እዩ። ስለዚ ተጀሚሩ ኣሎ። እቲ ዓቢ ፀገም ዘሎ እቲ ርድኢት ናትና እዩ። ክንኣምነሉ ክንክእል ኣለና መጀመርያ። Yes, okay, let's go, let's work for this ክንብል ክንክእል ኣለና። ንቃለሰሉ ክንብል ክንክእል ኣለና። ኣይከውንን እዩ ዝብል ሓንጎልና ሓንሳእ እንድሕር ዓፂናዮ ግን ዝገበርና ተገበርና ከነድምዕ ኣይንኽእልን ኢና። ምክንያቱ ዘይተኣምነሉ ነገር ክትቃለሰሉ ስለ ዘይትኽእል። ንእመነሉ ሓንሳብ፣ ዋላ ንፈትኖ፣ ዋላ ኣይንእመነሉ ንፈትኖ ሓንሳብ። ድሕር ፈቲናዮ ክኸውን እዩ፣ ኣነ ርግፀኛ እየ። ስለዚ መዓስ እዩ ወይ ታይም ፍሬም ኣለዎ ድዩ ንዝብል፣ እንታይ መሲልካ ሕጂ ገሊአን ሃገራት ናይ በዓል ቺለ ገለ እንድሕር ርኢኻ ሕጂ 10 ዓመት ገለ ፀይሮምሉ እዮም እቶም ኣብ ከምኡ ዓይነት ቃልሲ ሳይ ዝፅዕሩ ነበሩ ኣክቲቪስት ማለት እዩ። 10 ዓመት ዝወሰደሎም ግዜ ኣሎ። ገሊኡ ከዓ ኣዋርሕ ዝወስደሉ ኣሎ፣ ገሊኡ ዕድል ገይሩ ቀልጢፉ ሳይ ዝገብር ኣሎ። ከይተብለሉ ኩሉ ግዜ ፕላን ክኸውን ኣለዎ፣ ፕሮግራምድ ክኸውን ኣለዎ። እዚኣ እያ እታ ክስታይ። ሃንደበት እንተኮይኑ ክዕወት እውን ኣይክእልን እዩ። ስለዚ ንሕና ገና ኣብ ፕላን ምግባር ኢና ዘለና እኮ፣ ገና ኣብ ሕጂ ኢና ንቀራረብ ዘለና፣ ሕጂ ኢና ሰብ ነረድኦ ዘለና፣ ሕጂ ኢና ከምዚ ክኸውን ኣለዎ ዝብል ንበገስ ንብል ኣለና። ክሳብ ሕጂ ሜድያ ኣይነበረን ውሽጢ ዝኣቱ፣ ቲቪ ነበረ፣ ጓሳ ኣይነበረ፣ ገለ ኣይነበረ። ሕጂ ዝጀመረ ነገር እዩ፣ ክንህወኽ እውን የብልና። ተህዋኽ ኩሉ ግዜ ኣብ ሽግር ከእትወና ይኽእል እዩ። ከምዚ ኢልና ተሃዊኽና እንድሕር ደኣ ዋላ እቲ ሰብኣይ ተኣልዩ ኣብቲ ሕንፍሽፍሽ ካልኣይ ደረጃ እንድሕር በፂሕና ማለት እዩ፣ ንዕኡ ንኸነልግሶ ወይ ንኸንፈትሖ ኣዝዩ ኣዝዩ ኣድካሚ ክኸውን እዩ። ስለዚ እፊፍና ንእተዎ፣ ኣሚንና ንእተዎ፣ ክንቃለሰሉ ኢና ከዓ ክንዕወተሉ ኢና ብዘይ ጥርጥር። ናይ ግዜ ምንዋሕ ግን ኣነ ሕጂ ልክዕ ክንድዚ ግዜ ክወስድ ይኽእል እዩ ክብል ኣይክእልን እየ። ብዙሕ ዝጎደለ ነገራት ኣሎ፣ ብዙሕ ክግበር ዘለዎ ነገራት ኣሎ። ንሱ ምስ ተገብረ ኢኻ ሽዑ መወዳእታ ክስታይ ክንድዚ ክንድዚ ትብል ትኽእል። ንኣብነት ናይ ሱዳን ርኣያ ክንደይ ወሲዱ ኣሎ? ዳርጋ 6 ወርሒ በፂሑ ኣሎ። ገና ፕሮሰስ እዩ ዘሎ፣ ከይዲ እዩ ዘሎ። ኣብ መወዳእትኡ ግን እናተፀረበ እናተፃፈፈ እናተፃፈፈ እቲ ዝደልይዎ ነገር ክመፅእ ይኽእል እዩ። ስለዚ ንሕና እውን ተጀሚሩ እዩ ዘሎ፣ ዘይተጀመረ ኣይኮነን። ምናልባት ታህዋኽ ኣሎ፣ ኩላህና ንስርዓት እዚ ወዲቑ ክንርኢ፣ ሰብኣይ ዝተኣልየ ክንርኢ፣ ዓድና ናፊቕና ገለ ስለ ዘለና ታህዋኽ ኣሎ። ግን ቀስ ብቐስ ቀስ ብቐስ ኣብ ለውጢ ክመፅእ ይፈራኸሽ እኮ እዩ ዘሎ ስርዓት ንባዕሉ። ንሱ ንባዕሉ ሓደ ካብቲ ናም ማለት እዩ። ይፈራኸሽ ኣሎ፣ ተዳኽሞ ክትክእል ኣለካ። ዋላ እውን ኣብ ቅድሚት ተዘይመፃኻ፣ ዋላ እውን ሆ ተዘይበልካ፣ ብህዝባዊ ኣብያ መጀመርያ ኣዳኽም ከተብሎ ክትክእል ኣለካ። ሓደ ካብዚ ጎስጓስ ዝግበር ዘሎ ሕጂ ናይ 33 ዙርያ ኣብያ እዩ። እዚ ኣብያ እዚ እንድሕር ደኣ ናይ ብሓቂ ዕዉት ኮይኑ፣ ንሳዋ ዝኸይድ ሰብ እንድሕር ደኣ ኣዝዩ መፃብዕቲ ዝቁፀር ኮይኑ፣ እቲ ስርዓት ቀፃልነቱ እውን ከብቅዕ እዩ ማለት እዩ። ኣብ ሓፂር እዋን ክለግስ ከም ዝኽእል ሽዑ ክትግምግም ትኽእል ኢኻ። እሱ ተዘይተዓዊቱ ግን ምናልባት ካልኣይ ክሳይ ትኸይድ ማለት እዩ። ካልኣይ ስቴጅ ትኸይድ። ካልእ እንታይ ኣሎ ሞመንተም ኣበይ ክንረኽቦ ንኽእል ኢልካ ከዓ ሽዑ ከዓ ቀፃሊ ክስታይ ትገብር። ግን ሕጂ ንሕና ኣብ ሓፂር ፕላን ዘይኮነ ኣብ ነዊሕ ፕላን ኢና ክንኣቱ ዘለና። ሕጂ እዚ ዝገብሮ ዘለና ናይ ሜድያ ሕጂ ንኣብነት ንነዊሕ ዝኸደ እዩ ማለት እዩ። ከይተሃከና ከይሰልቸና ክንሰርሕ ክንክእል ኣለና ማለት እዩ። ዋላ ንሕና ተደኸምና ተካእቲ ክመፅእ እኽእል ሰይ ማለት እዩ። ስለዚ በዚ ኣጋጣሚ እንታይ ክብል ዝደሊ፣ ንሕና ክደግማ እየ ሕጂ እውን ኣብ ሓደ ክንጥርነፍ ኣለና ክንብል ከለና ኣብ ኣተሓሳስባና ኢና ኣብ ሓደ ክንጥርነፍ ዘለና። ኣተሓሳስባና ሓደ ክኸውን ኣለዎ። እዚ ስርዓት እዚ የስ እጃመይ እንድሕር ኣበርኪተሉ፣ ኣብዚ ዘለኹ ኮይነ ከማን እጃመይ እንድሕር ኣበርኪተሉ ወይ ንእሽተይ ፀፀር እንድሕር ደርብየ ክንስዕሮ ንኽእል ኢና ዝብል እምነት ኣብ ኩላህና እንድሕር ሃልዩ ቻው ተወዲኣ ማለት እዩ። ነዛ ደረጃ እዚኣ ክንበፅሓ ኢና እዚ ኩሉ ዕንቅፋት እዚ ኩሉ ብድሆ ኮይኑና ዘሎ። ኣብዛ ደረጃ እዚኣ እንድሕር በፂሕና የስ ኣነ እንድሕር ደኣ ተሓዊሰ እዚ ቃልሲ እዚ ክንዕወት ኢና ዝብለሉ ደረጃ እንድሕር በፂሕና ኦረዲ ተዓዊትና ኣለና ማለት እዩ። ግን ፍርቂ መንገዲ ከይድና ኣለና። ፅቡቕ ተስፋ እዩ ዘሎ። ስለዚ ኣጆኹም ንቐፅል እየ ዝብል ኣነ። እዚአን ናይ ሎሚ መዓልቲ ፕላን ኣትሊስት ኣብኣ ዲስካስ ክንገብር እዩ ነይሩ እቲ ትምኒተይ እኳ፣ ግን ብዙሕ ኣይተንከፍናየንን። ተስፋ ገብር ግን ቁሩብ ክትሓስቡለን ወይ ዲስካስ ክትገብሩለን እንተኻኢሉ እውን ብኡ መልክዕ ተኸደ እቲ ኣሰራርሓ ሕማቕ ኣይኮነን በሃላይ ኣነ። ምክንያቱ ክንጥንቀቕ ኣለና ኣብዚ እዋን እዚ። እዚ ናይ ይኣክል ምንቅስቃስ ከይቁፀ፣ ከይትንከፍ፣ ከይዕንቀፅ ክንጥንቀቕ ክንክእል ኣለና። ናይ ኩላህና ሓላፍነት ከዓ ክኸውን ኣለዎ በሃላይ እየ። ስለዚ ፅኒልኩም ዝሰማዕኩምኒ፣ ግዜናኹም ወፊኹም ዝተኸታተልኩምኒ ኣዝየ የመስግን። ኣብ ቃልሲ ብሓንሳእ ኣለና። ኣጆና፣ ኢደይ ኢድካ ክንብል ኢና። ኣቦታትናን መንእሰያት፣ ትሕቴና ዘለዉ መንእሰያት ኮይንና ነዚ ስርዓት እዚ ክንኣልዮ ግቡእና እዩ። ኩሉ ግዜ ግዜኡ ኣለዎ ዝኾነ ይኹን ነገር። ሕጂ ድማ ናይ ስርዓት ግዜ ኣብቂዑ እዩ። ጥዑይ ምሕደራ፣ ጥዑይ መንግስቲ ክንፈጥር እውን ካብ ሕጂ ክንሓስበሉ ዘለና ነገር እዩ። እንታይ ክቕየር ኣሎ ካብ ሕጂ ክንሓስበሉ ዘለና ነገር እዩ። ስለዚ ብዛዕባኡ እውን ይህን ይህን ክበሃል ኣሎ፣ ዲስካሽንስ፣ ፖዲየም ዲስካሽን ድዩ፣ ዝተፈላለዩ ዓይነት ዲስካሽንስ ክፍጠር ክኽእል ኣለዎ። ባህሊ ናይ ዲሞክራሲ ክጥረ ክኽእል ኣለዎ። እዚ እውን ሓደ ካብቲ ናይ ዘይጎነፃዊ ቃልሲ ስራሕ እዩ ማለት እዩ። የቐንየለይ፣ ክብረት ሃበለይ፣ ብሩኽ ምሸት። ታንኪዩ፣ ታንኪዩ ክቡር ጋሻና መንእሰይ ሳምሶን ሰሎሞን። ንሕና እውን ደጊምና ብሽም ገዛና፣ ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ተኸታተልትናን ነቲ ዛና ግዜን ነቲ ኣልዒልካዮ ዘለኻ ኣርእስትን ናይ ዘተ መኣዲ ከፊትካዮ ዘለኻ ታንኪዩ ክብለካ ኣፍቅደለይ። ሕጂ እውን ደጊመ ብሽመይ ክቡር ጋሻና መንእሰይ ሳምሶን ሰሎሞን፣ ታንኪዩ። ክቡራት ተኸታተልትና፣ በዚ ኣጋጣሚ ናይ ሕቶን ናይ መልስን መደብ ዛዚምና ኣለና። ንጋሻና ግን ሕጂ ከማን ደጊመ ናይ መጠረሽታ ዕድል ክህቦ የዕርዩ ክፋነወና፣ ብኡ ኣቢሉ እውን ንብዙሓት ተኸታተልትና ኣብ ፌስቡክ ዘለውን ኣብ ካልእ ኢንተርነት ኣብ በዓል ሳሊና.com ዝከታተሉና መልእኽቲ ንህዝብና ዘለካ በዚ ኣጋጣሚ ክቡር ሓውና፣ ካብተን 14 ነጥብታት እኮ ብዙሕ ሕቶታት ኣይሰማዕኩን። ኣይ ሆፕ ግን በተን 14 ነጥብታት ካልኣይ ግዜ ገለ ክትዕደም ዝያዳ ኣብኡ ዕሙቕ ዝበለ ሕቶን መልስን ጌርና ከነስፍሖ ነቲ 14 ነጥብታት። ታንኪዩ። ሕጂ እውን ደጊመ ክቡር ጋሻና መንእሰይ ሳምሶን ሰሎሞን፣ እትብሎ ናይ መጠረሽታ መልእኽቲ፣ ንዓኻ ዕድል ክህበካ እታ ማይክሮፎን። ያ፣ ኣነ እውን ብጣዕሚ እናመስገንኩ እየ። እዚ ዕድል፣ እዚ ክብረት ተዋሂቡኒ፣ መደብ ሒዘ ኣብዚ ክዛረብ ዕድል ብምውሃበይ ማለት እዩ። ብጣዕሚ ከመስግን ደሊ። ብመሰረቱ ናተይ ድሌት ነዚ ዘሎ ቃልሲ ኣብ ዝተኻእለኒ ዓቕመይ ከወፍየሉን ንቕድሚት ከሰጉሞን ቁሩብ ኣበርክቶይ እጃመይ ከበርክት ደኣ እምበር፣ ክዕንቅጾ ወይ ድማ ምስ ገለገለ ኣካላት ኣብ ህልኽ ምእታው ወይ ገለመለ ፍጹም ድሌት የብለይን ማለት እዩ። ከምኡ እውን ሓሳብ እውን ሃልዩኒ ኣይፈልጥን እዩ። ምኽንያቱ ካብቲ ዘለና ግዜ፣ ካብቲ ዘለና ዓቕሚ ኣዝዩ ገዚፍ ክፋል ዘበርክተሉ ስለ ኣነን ስድራ ቤተይን ማለት እዩ። በዚ ኣጋጣሚ ምናልባት ከምኡ ዝተሰምዖም ኣካላት ወይ ድማ ተቓለስቲ እንድሕር ኣለዉ ኮይኖም ይቕሬታ ክሓትት ትፈቱ። እቲ ጉዳይ ምናልባት ሓደ ሓደ ከምኡታት ስለ ትሰምዕ ማለት እዩ። ስክፍታታት ገለ ክህልዎ ክእል እዩ ሰብ። ይኹን ሰብ ድማ ኣብ ነፃ ኮይኑ ክሓተኒ ወይ ድማ ክውከሰኒ ክእል እዩ። ዝደወለለይ ሰብ ኣነ ቴሌፎን ከይለዓልኩ ኢለ ይፈልጥ፣ ክድውለለይ ይኽእል እዩ ሰብ ቴሌፎን፣ ብውልቂ ክረኽበኒ ይኽእል እዩ። ብሓንሳእ ክንሰርሕ ዝደሊ ሰብ ከዓ ኩሉ ግዜ ኣነ ድልው እየ። ብፍላይ ድማ እዞም መንእሰያት፣ ሕጂ ተበራቢርኩም ዘለኹም ይኣክል ትብሉ ዘለኹም መንእሰያት፣ ሃየ ተሓወሱና፣ ሃየ ሓግዙና። እዚ ቃልሲ እዚ ናይ ዝተወሰኑ ሰባት ቃልሲ ኣይኮነን። እዚ ቃልሲ እዚ ናይ ክኢላታት ቃልሲ ኣይኮነን። እዚ ቃልሲ እዚ ናይ ብፖለቲካ ጥራይ ቃልሲ ኣይኮነን። እንታይ ደኣ ናይ ህዝቢ ቃልሲ እዩ። ናይ ኩሉ ሰብ ቃልሲ እዩ። ነፍሲ ወከፍ ሰብ እጃሙ ከበርክት ይኽእል እዩ። ብቕዓቱ፣ ንቕሓቱ፣ ፍልጠቱ፣ ትምህርቱ ብዘየገድስ ማለት እዩ። ስለዚ ይምፃኣና፣ ኣነ ክቃለስ ደልየ ኣለኹ፣ እንታይ ክትገብሩኒ ትኽእሉ ወይ ኣብ ምንታይ ከተእትዉኒ ትኽእሉ እንድሕር ኢልኩምና፣ ካብዚ ዝዓቢ ፀጋ የለን፣ ካብዚ ዝዓቢ ክስታይ የለን። ምክንያቱ ናብ ዝተወሰነ ሰባት ጥራይ እንድሕር ተገዲፉ እቲ ቃልሲ፣ እቶም ዝተወሰኑ ሰባት እውን በብቑሩብ በብቑሩብ እንዳደኸሙ ክኸዱ ስለ ዝኽእሉ ሒዞም እውን ክድቅሱ ይኽእሉ እዮም፣ ከምዚ ከማና ማለት እዩ። ስለዚ ኩሉ ግዜ ኣበርክቶኹም ኣይፈለየና፣ ሓገዝኩም ኣይፈለየና። እቶም ብቕዓት ዘለኩም፣ ክእለት ዘለኩም፣ ፍልጠት ዘለኩም ድማ እናረኸብኩም ትምህርትኹም፣ ፍልጠትኩም ለግሱልና። ምክንያቱ ናታትኩም ኣበርክቶ ጥራይ ነዚ ቃልሲ እውን ፅቡቅ ገይሩ ከደንፍዖ ዝኽእል ማለት እዩ። በዚ ኣጋጣሚ ንኩሉ ህዝቢ ኤርትራ ድማ ምስጋና ይኹኖ። ነዛ ሃገር እዚኣ ናይ ብሓቂ ሰብ ዝኾና ኣብዚ ሃለዎ ሃልዩ ፍቕሪ ሃገሩ ዘይርስዕ ወይ ድማ ኤርትራውነቱ ዘይብል ምዃኑ፣ ዘይርስዕ ብምዃኑ ናይ ብሓቂ እንቋዕ ካባኻ ተፈጠርና ዘብል ሕብረተሰብ እዩ። ኩሉ ግዜ እቲ ስርዓት ብኣሉታ ከም ንሓስብ፣ ብኣሉታ ከም ነብል፣ ተስፋ ከም ንቖርጽ ጥራይ ኣብ ሓንጎልና ከእትወልና ዝፍትን። እቲ መናድቕ ናይ ውልቀ መላኺ ዝበሃል ንሱ እዩ ማለት እዩ። ስለዚ ንሕና ኤርትራውያን ናይ ብሓቂ ምስተን ካልኦት ሃገራት ከተብል ከለኻ ከማን ከምኡ ጌርና ነብስና ስለ ንሪኦ፣ ድኹማት ጌርና ስለ ንሪኦ እዩ እምበሪ ልዕሊ ማንም ሕብረተሰብ ኢና ክብል ይደፍር ማለት እዩ። ስለዚ የቐንየለይ፣ ዝኸበረት ዝተዋሃብኩ፣ ብሩኽ ምሸት። ቻው። ሕጂ ኣነ ስማዕ ኣለኹ ዶ? ኣነ የመስለኒ ኣውዲእኩም ንዓንቲ ወይ ከይሓትት። እወ፣ ሕቶ ወዲና እንዲና፣ ሕቶ፣ እወ። ነታ ሕቶኻ ዋላ ኣብ ከም ኮመንት፣ ርእይቶ ጌርካ ኣብ ከተቕርባ ኮመንት እንድሕር ደሊኻ። እወ፣ እወ። እወ፣ ኣብኡ ከለና ኸኣ ንጋሻና የቐንየልና፣ ክቡር ጋሻና፣ ኣሳልጦን ዓወትን እንዳተተምነና ነቲ ሒዝካዮ ዘለኻ ቃልሲ፣ ኣብ ህይወትካ ኸኣ ጥዕና ምስኡ እንዳተመነና ክቡር ጋሻና መንእሰይ ኣጆኻ፣ መንእሰይ ሕጂ እንድሕር ጎይኻ ክትዕወት ኢኻ ማለት እዩ። ክትዕወት ኢኻ። ታንክ ዩ። ካልእ ግዜ ኸኣ ከምኡ ብኻልእ ኣርእስቲ ኣይትፈለየና። ድርፎ፣ ክትቅጽል ትኽእል ኢኻ። ኩልኹም ኣሕዋት ኣብ ሪጋ ዘለኹም ናይ ርእይቶን ናይ ለበዋን 7 ደቂቕ እየን። ኣብ ግምት የእቲና ነቲ ብድሕሬና ዘሎ ክስታይ ክንገብር ንኽእል ኢና ምዃንና። ታንክ ዩ፣ ድርፎ ጎ። ኦኬ፣ ታንክ ዩ፣ ታንክ ዩ ሓይሊ መንእሰይ ከማን። ሳምሶን ጽቡቕ፣ ሓይሊ መንእሰይ ከኣ ጽቡቕ። ታንክ ዩ ንክልቴኹም። ኣነ ብጣዕሚ እዩ ገሪሙኒ ዘሎ እዚ መንእሰይ ሳምሶን ሰሎሞን። ብጣዕሚ እዩ ዝገርመኒ ዘሎ። እቶም ኣብ ዓዲ እንግሊዝ ይኹን ኣብ ዝተፈላለየ ቦታታት ንሕና ኢና ዝበሉ ኣካደሚሻን ዋላ እዚ ሕጂ ናይ ትማሊ ኣብ ኦክላንድ ዝተገበረ ክንዲ ዘን 14 ነጥብታት ናይ ሳምሶን ዘቕረቡ የለውን። ኩለን ፈቲነን፣ ኩለን ከጽንዐን ህርድግ ኢለ ከምዘን ናይ ሳምሶን 14 ነጥብታት ገይሮም ኣየቕረብወንን። ይገርመኩም። That's why we need him ዝብለኩም ዘለኹ ኣነ። ከምዚኦም ዝኣመሰሉ መንእሰያት ኣብ ፍሮንት ላይን መጺኦም ክመርሑና ክኽእሉ ኣለዎም። ሕራይ 40 ዓመት ኤክስፒሪየንስ ዘለዎም ዳክተርስ ኩሎም ተኣኪቦም ክንዲ እዘን 14 ነጥቢ ደምፀን ሓንቲ ትወፀን የላን። That's why ሰብ ክሓቶ ዘይከኣለ፣ ቻለንጅ ክገብሮ ዘይከኣለ ንሳምሶን። ዋላ ኣነ እውን ሓቲተ እንዴ፣ that's why ና ቻለንጅ ክንገብሮ ዘይከኣልና። ሳምሶን በዚኣ you have to be proud more than anybody else። ዘይሓተቱኒ ነዘን 14 ኢልካ ትስከፈሉ ምኽንያት የለን። ንሕና ብደይ ዕጥይ ምጥይ ነዚ ሳምሶን ዘቕረቦ 14 ነጥቢ ፎሎው ንግበሮ። በዚአን ንጀምር። ምኽንያቱ ኣብቲ ኣብ ዓዲ እንግሊዝ ዶ፣ ኣብ ኣሜሪካ ዶ፣ ኣብ ገለ ዶ፣ ኣብ ገለ ዶ፣ ገለ ገለ ዝግበር ዘሎ ኦልሬዲ ምፍልላያት የምጽእ ኣሎ። ኣቱም ሰባት፣ ዋላ ኣነ ነዚ ናይ ይኣክል ክመርሖ ኣይደልን እየ እንተበለ፣ ኩሉ ድብሎ እዩ ዝብል ዘሎ። ቨሪ ብሪሊያንት መንእሰይ እዚ። ኩሉ ድብሎ እዩ። ዋላ ኣብዚ ፕሬሲደንት ክትምረጽ ትደሊ ዲኻ ተኢሎምኻ፣ ኣይደልን እየ ኢኻ ትብል ኣብዚ። ብጣዕሚ ኣርቲኩሌት ዝኾነ መሴጅ እዩ ከሕልፍ ጸኒሑ። ንሕና we gon force him ብዝከኣለና መጠን ኩላህና ደለይቲ ለውጢ ንበሃል ሰባት ብደይ ዕጥይ ምጥይ ኣብ ፍሮንት ላይን ሳምሶምን ከምኡ ዝኣመሰሉ ሰባትን እሱ መሪሕዎም ኣብ ቅድሚት ክመጽእ ክንፍትን ክንክእል ኣለና። መራሕቲ ስኢንና፣ ገለ ስኢንና፣ ሸንኮለል ገለ ገለ ኣሎ። ነለልኩም ሓደ ካብኣቶም እዚ እዩ። We have to back him. Full time ተንቀሳቃሳይ ክኸውን ብንዋትን ብዓቕምን ብገንዘብን ክንሕግዝ ክንክእል ኣለና። ምኽንያቱ ከስምዕ ይኽእል እዩ ሰብ እዚ። ክትሰምዕዎ ዶ ውዒልኩም እንታይ ክብል ውዒሉ? ግደፎ እቲ ሕቶታት ናይ ኩላህና ጠቅም ድዩ ዘይጠቅም። ኩሉ እቲ ሒዝዎ ዝመጽእ ኣጀንዳ ግን ስቴፕ ባይ ስቴፕ ኩሉ ክዝርግሖ ብጣዕሚ እዩ ገሪሙኒ፣ ብጣዕሚ እዩ ገሪሙኒ። ንኻልኣይ ግዜ እዩ ዝመጽእ ዘሎ እዚ መንእሰይ እዚ ብዚ ገዛ እዚ። ንሕና ነቲ ሕጂ እስኻ ትብሎ ዘለኻ ስራሕ፣ እቲ ኣብ ናይ ሶሻል ሚድያ ፕሮግራም ኣውጺኹሞ ዘለኹም ኣብታ ሻብዐይቲ ነጥቢ፣ we gon back you up ኣብዚ ብሕድሪ ጀጋኑና ሽም ክንሕግዘካ ኢና። ምኽንያቱ እዚ ሕድሪ ጀጋኑና ከዓኒ ዓቢ ተራ ይጻወት ኣሎ ኣብ ሶሻል ሚድያ፣ ኣብ ፌስቡክ፣ ኣብ ካልእ፣ ኣብ ትዊተር፣ ኣብ ኩሉ we gon back you up። ስቲል ግን ኣነ I'm gon demand ሳምሶን ሰሎሙን ኣብ ፍሮንት ላይን መጺኡ ክመርሕ እየ ዝደሊ ዘለኹ ኣነ። እዚኣ ከዓኒ ኩላህና ለውጢ ንደሊ እንድሕር ኣለና ኮይና ሓደ ሰብ እዩ ጆሃር ዝበሃል እዩ ሰብ ኣንቀሳቒስዋ። ንስኻ ከምዚኣ ግበር ምስ ተባህለ ዝተባህሎ ገይሩ። እንድሕር ንሕና ከኣ ፎርስ ጌርናዮ ንሳምሶን ሰሎሙን ባክ እንድሕር ጌርናዮ፣ እንድሕር ኣድላይ ማተርያልስ ክንሕግዝ ኢና ኢልና። ምኽንያቱ መብዛሕታ ሰብ ኣብ ሳሎን ኣብ ዓራት ኮይና እንዳ ትንቀሳቐስ ዘላ፣ ኣትሊስት ብፋይናንሻል ግን ክትሕግዝ ክትብገስ ኣለዋ። ሰብ እዚ ከብፅሓና እዩ፣ ኣብ ዝብፃሕ ከም ዘብፅሓና ኣነ እመኑ ብለኩም ኣለኹ። እዚ እዩ ተሪፉ ዘሎ ምጥርጣር ጥራሕ። ሰብ እዚ ክስቶ ከምዚ እንድዩ፣ እዚ ክስቶ ከምዚ እንድዩ፣ ገለ ሸንኮለል እሱ ገዲፍና ሕጂ ኣነፃፂርና ሳምሶምን ከም ሳምሶም ዝኣመሰሉ ውሑዳት መንእሰያትን ኣብ ቅድሚት ኣምፂና move on. They will do it. እመኑኒ፣ ይገብርዋ እዮም ከዓ። ከምዚኦም ዝኣመሰሉ ሰባት እንድሕር ደኣ ተታሒዞሞ ነቲ ሰብ ፉል ታይም ሰሪሖም ክገብርዎ እዮም፣ ከልግስዎ እዮም ነቲ ስርዓት እዚ። ገለገለ ሕቶታት ልክዕ ከምዚ ናይ በዓል እንታይ ከም ትብልዋ ደብረ ዘይቲ ዝኸድሉ ገለገለ ትዝክርዎ ዶ? ጎነፃዊ ዶ ሰላማዊ ዶ? ጎነፃዊ ዶ ሰላማዊ ዶ? ቀምሽ ኣደይ ሓንኩልኒ። እንታይ ኣምፂኡልና እዚ ነገራት እዚ? ኣበይ ወሲድና? 1 ኢንች ክንፍሕጥር ኣይከኣልናን። ግደፍዎ ለውጢ ከነምፅእ። ሓቀይ? ሕጂ ካብዚ ከምዚ ንወዲ ከምዚ ሕማማት ወፂና፣ let's go። ሳምሶን፣ great job። ኣነ ብጣዕሚ እየ ተደኒቐ ዘለኹ። I will stand with you። ሓይሊ መንእሰይ፣ thank you። ማይክ ንዓኹም። Thank you ድርፎ። Thank you። እስከ ተን ክራባታ ከብደኩም ዶ ንኩልኹም ሓንሳብ ዓቕልኹም ኣፅበናልኩም ኣለዋ ከይኮና ክራባታ ናሕድገኩም። ናፃ ጌርናኩም ኣለና። ኣብ ሪጋ፣ I think ኣብ ላዕሊ ዘለኻ ሲዙሞ ኣለኻ። I think ኣብ ሪጋ ዘለኹም ከምዛ ናይ ኣዝማሪኖ 7 ደቂቕ ጣዕ ጣዕ እንዳበልና ንቃጣ ማይክ። ኣንቱም ኣሕዋት ስማዕ ኣለኹ ዶ? ኣነ ስማዕ ኩሉ ተስፋ ገብር ያ ጀማ። ሃይለ መንእሰይ ትስማዕ ኣለኻ። ኣብ ራብዓይ እየ ዘለኹ፣ ግን ድሕር ኣፍቂድካ ክኣቱ ክእል እየ። ሰሪሓትልካ ገጢምካኒ እምበር ክጅምር ሓሲበ ነይረ። ገለ ኢለ ክጅምር ሓሲበ ነይረ። ነብስኻ ኣውፂኻ። Anyway, no, ኣዝማሪኖ ዝበሎ ብጣዕሚ ኤፌክቲቭ እዩ ማለተይ ሲ ኣነ እዛ ምትሕብባር ትበሃል እንድሕር ክንቃለስ ኮይኑ ሲሪየስ ንቃለስ። I know ወጣጢና ብዙሕ እዩ፣ ይርዳእኒ እዩ። ሕጂ እዚ ኩሉ ምስ ዝኽብለና ፀንሐ እዚ ንእሽተይ ሓውና ብጣዕሚ ዳይናሚክ ዝኾነ እንታይ እዩ ዝበሃል ፓኬጅ ሒዙ መፅዩ። ምስ ኣዝማሪኖ ይሰማማዕ ኣነ። ብዙሕ ግዜ ንሰምዕ እንዲና፣ ግን ምስቲ ኤግዛምፕሉን ምስቲ ፕሩፉን እቲ ፍልልያቱን ከምዚ ገይሩ ገሊፁ ከረዳእካ ክእል ከሎ ዕምቆት ኢንተሌክቹዋል ስለ ዘለዎ፣ ግን ኣብ ዝኾነ ነገር ከምዚ እንታይ እቲ ዝኸውን ኣይንተሓባበርን ኮይና፣ ይቕሬታ ግበሩለይ እዚኣ ክብል። ፋይናንሻል ብሕልፊ ወጣጢና ብዙሕ እዩ። በዚ ግዜ ሓውና፣ በዚ ስድራና፣ በቲ ገለ፣ ግን ሲሪየስ ንርኣዮ። እዚ ስርዓት ነቕነቕ ይብል ኣሎ። ግን ኩሉ ግዜ ብሕልፊ ኣብ ፋይናንስ ክመፅእ ከሎ ከምታ ቢልና ንኸፍላ ንተሓባበር ፕሊስ። እዚኣ ሓደራ ክብለኩም ዝደሊ። ምኽንያቱ ኩሉ ሳዕ ቁጠባ ሓይሊ እዩ። ምስቲ ዝኸይድ ዘሎ ሕጂ እሞ ከዓ ብዘይጎነፃዊ እንተኮይኑ ከዓ ሞር ቁጠባ ሓተካ እዩ። ምኽንያቱ ብዙሕ ነገራት ኣሎ ክትገብሮ ትኽእል እሞኒ ሓደራኹም፣ እንድሕር ደኣ ንቃለስ ኣለና፣ ንቃለስ እሞ በብዓቕምና 1 ሳንቲም ተወሲኻ 2 ሳንቲም እያ ትኸውን። ግን ሲሪየስ ንርኣዮ እዚ ጉዳይ ክብሎ ዝፀንሐ ዝማሪ ሲሪየስ ተወሲድናዮ ብጣዕሚ ቁጠባ ከድልየና ስለ ዝኾነ ብዝኾነ ይኹን መንገዲ ኣብ ዝኾነ ፕሮጀክት ኣብ ዝኾነ ፕሮግራም ክመፅእ ከሎ ኢደይ ኢድካ ክንብል ክንክእል ኣለና። እዚኣ እያ እታ ናተይ ለበዋ። ምእንቲ እቲ ቃልሲ ክድንፍዕ እሞ ውፅኢት ከምፅእ እንድሕር ኮይኑ ምትሕግጋዝ ናይ ግድን ኣገዳሲ ስለ ዝኾነ ኣብ ናይ ሱዳን ሰሚዕኩሞ ሲ፣ እቲ ፊገር ረሲዐ ሕጂ እምበር ሓደ ወፃኢ ዝቕመጥ ሰብ ሲ ነቲ ዝኸይድ ዝነበረ ተቃውሞ ሲ I think ተዘይተጋግየ እቲ ፊገርስ ረሲዐ ኣለኹ፣ ግን ብሚልዮንስ ዝቁፀር ይመስለኒ። ተተጋግየ ቅሬታ፣ ግን ካብ ሓደ ሰብ እየ ዝብሎ። Of course ስለ ዘለዎ እዩ። ኣነ ከዓ ዘይብለይ ተኮይነ 10 ቅርሺ እውን እኽልቲ እያ። ናይ ኩልና ተኣኻኺባ ብዙሕ ነገር ክትገብር ትኽእል እያ። ስለዚ ፋይናንሻል እውን ባክ ኣፕ ዝገብሮም ሰብ ስለ ዝረኸቡ እዮም ኣብዚ በፂሖም እሞ ናቶም ኤግዛምፕል ርኢና ንሕና እውን ከከም ዓቕምና ክንተሓባበር ክንክእል ኣለና። ኣብ ዝኾነ ፕሮጀክት ብዛዕባ ናይ ሜድያ ዘለዎ ድዩ ዋላ እዚ ሓውና ሕጂ ክብሎ ዝፀንሐ ድዩ ዝኾነ ፕሮጀክት እንድሕር ቀሪቡ ክንተሓባበሮ ክንክእል ኣለና። ኣትሊስት ሲ ብገንዘብ ከማን ብዓቕምና እዚኣ እታ ሓደራ ዝብላ እያ። ሲሪየስሊ ክንሪኦ እንተኮይኑ ማለት እዩ እሞ ኣይተሓዙለይ፣ ግን ካብ ትዕዝብተይ እያ። ወል ክንክእል ኣለና ብዓቕምና። Thank you፣ የቐንየለይ።